ዘሎ፣ ኣብ ማእከልና ስለ ዘሎ፣ ሃሌሉያ፣ ክብሪ ይኹኖ፣ ሃሌሉያ። ነፍሰይ ነቲ ኣጸድ እግዚኣብሔር ዝነብረሉ ተፍቅሮ ኣላ ኢሉ ዘማራይ፣ ሃሌሉያ። ነፍሰይ ነቲ እግዚኣብሔር ኣምላኽ ዝነብረሉ፣ ሃሌሉያ፣ ነቲ እግዚኣብሔር ዝመላለሰሉ፣ ሃሌሉያ፣ መንገዲ ጽድቂ ተፍቅሮ እያ፣ ሃሌሉያ። ክብሪ ነቲ ዓቢ ስሙ ይኹን፣ ሃሌሉያ። ስም እግዚኣብሔር ኣምላኽና ዝተመስገነ ይኹን። እስኪ ብምስጋና ኣብ ቅድሚኡ፣ ብጸሎት ኣብ ቅድሚኡ ክንቀርብ ኢና። እግዚኣብሔር ይመስገን፣ ሃሌሉያ። ብምሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ እውን ክነግር እየ። ብኣኻ ክሕጎስን ክፍሳህን ወልዑል ንስምካ ክዝምር እየ። ጸላእተይ ንድሕሪት ምስ ተመልሱ ወደቑ፣ ካብ ቅድሚ ገጽካ እውን ጠፍኡ። መሰለይን ነገረይን ወዳእካ እሞ፣ ጻድቕ ፈራዲ ኾይንካ ኣብ ዝፋን ተቐመጥካ። ሃሌሉያ። ነህዛብ ገናሕካዮም፣ ንረሲኣን ኣጥፋእካዮም፣ ስሞም ከኣ ንዘለኣለም ደምሰስካዮ። ጸላእቲ ንሓዋሩ ተጠሪሶም፣ ከተማታትሲ መዘከርተአን እኳ ክሳዕ ዝጠፍእ ዓንየን። እግዚኣብሔር ግና ንዘለኣለም ነጊሱ ይነብር፣ ዝፋኑ ድማ ንፍርዲ ኣዳለዎ ይብል። ሃሌሉያ፣ ሃሌሉያ። ሃሌሉያ። ብኡ ኣቲና ደገ ጽድቂ፣ ሃሌሉያ፣ ክንረክብ መታን፣ ሃሌሉያ፣ በቲ ሓደ ፍቁር ወዱ ንሃብቲ ክብሪ ውዳሴኡ ክንከውን ዝመደበና ኣምላኽ፣ ሃሌሉያ፣ ክብርን ምስጋናን ይኹኖ፣ ሃሌሉያ። ክብሪ ነቲ ዓቢ ስሙ ይኹን፣ ሃሌሉያ። ነቲ ተበጃዊና፣ ሃሌሉያ፣ ነቲ ካብ ቦጽራ፣ ሃሌሉያ፣ ካብ መቕደሱ፣ ካብ ዝፋኑ ኣማዕድዩ ዝጥምት ኣምላኽ፣ ሃሌሉያ። ብምሕረት ክጓሲ ኢሉ፣ ሃሌሉያ፣ ብለውሃትን ብሕያውነትን ብፍቕርን ብትዕግስትን ድማ፣ ሃሌሉያ፣ ነባጊዕ ዝጓሲ ጓሳ፣ ሃሌሉያ፣ ንዘለኣለም ክብርን ምስጋናን ይኹኖ፣ ሃሌሉያ። ንሱ ንተሰብራ፣ ሃሌሉያ፣ ዝዝንን ኣምላኽ እዩ። ንጠፍአት ድማ ዝደሊ ጓሳ እዩ፣ ሃሌሉያ። ነፍሰይ ክብሪ ትበካ ኣላ ንበሎ፣ ሃሌሉያ። ነፍሰይ ልዕል ኣቢላ ትውድሰካን ተመስግነካን ኣላ ንበሎ፣ ሃሌሉያ። ብኡ ኣቲና ከነመስግነሉ ደገ ጽድቂ ብክርስቶስ የሱስ ዝኸፈተልና ኣምላኽ እዩ፣ ሃሌሉያ። ከም ንብረት እዛ ዓለም እዚኣ ቀደም ድማ ርሑቓት ዝነበርና፣ ካብ ተስፋ ኣምላኽ ዝነበርና፣ ሃሌሉያ። ብባህርና ድማ ደቂ ቁጥዓ ዝነበርና፣ ሃሌሉያ። ሕጂ ግና ብደም መስቀሉ ገይሩ ዘቕረበና፣ ሃሌሉያ። ኣብ መሰረት ነቢያትን ሃዋርያትን ዝነደቐና ኣምላኽ እዩ፣ ሃሌሉያ። ክብሪ ነቲ ዓቢ ስሙ ይኹን፣ ሃሌሉያ። ነፍሰይ ተመስግነካ ኣላ ንበሎ፣ ሃሌሉያ። ነፍሰይሲ ግደይ እግዚኣብሔር እዩ ትብል ኣላ ከም ዝበለ ዘማሪ፣ ሃሌሉያ። ግደና እግዚኣብሔር እዩ፣ ሃሌሉያ። ኣብ ባህ ዘብል ቦታ ዕጫ በጺሕና ኣሎ፣ ሃሌሉያ። እረ ግሩም ርስቲ መጺና ኣሎ፣ ሃሌሉያ። ንዕጫና ዘበለ ዘጽንዖ ድማ እግዚኣብሔር ባዕሉ እዩ፣ ሃሌሉያ። እቲ ኣባና ሰናይ ግብሪ ዝጀመረ ኣምላኽ ሕጂ እውን መፈጸምታ ዝገብረሉ ኣምላኽ እዩ፣ ሃሌሉያ። ኣባና ሰናይ ግብሪ ዝጀመረ ኣምላኽ እዩ፣ ሃሌሉያ። እሙን ኣምላኽ እዩ ንዘለኣለም፣ ሃሌሉያ። ንዘለኣለም እሙን ኮይኑ ዝነብር ኣምላኽ እዩ፣ ሃሌሉያ። ብርእሱ ምሒሉ ዘፍቀረና ኣምላኽ እዩ፣ ሃሌሉያ። ብርእሱ ብናይ ዘለኣለም ኪዳን ገይሩ፣ ብናይ ዘለኣለም መስዋእቲ ገይሩ፣ ሃሌሉያ፣ ብሰማያት ዝሓለፈ ሊቀ ካህን ኣሎና፣ ሃሌሉያ። ርእሱ ብዘይ ጽያፍ ብናይ ዘለኣለም መንፈስ ገይሩ ንኣምላኽ መስዋእቲ ዘቕረበ፣ ሃሌሉያ። ዝጣበቕ፣ ሃሌሉያ፣ ድዛረብ፣ ሃሌሉያ፣ ድማጎት፣ ሃሌሉያ። ኣብ ዝፋን ኣቦ፣ ኣብ የማን ኣቦ፣ ሃሌሉያ፣ ደም የሱስ ክርስቶስ ኣሎና፣ ሃሌሉያ። እስኪ ነዚ ደም እዚ እናጸዋዕና፣ ሃሌሉያ፣ ምሕረት ኣምላኽ እናጸዋዕና፣ ሃሌሉያ፣ ኣብ ቅድሚኡ ሎሚ መዓልቲ ድማ ብምስጋና ደው ክንብል ኢና፣ ሃሌሉያ። ዘኽብረንስ መስዋእቲ ምስጋና ስዋኣለይ፣ እቲ ብመገዱ ዝጥንቀቕ ድማ ምድሓን ኣምላኹ ከርእየ እየ ዝበለ ኣምላኽ፣ ሃሌሉያ። ሕጂ እውን ኣብ ማእከልና ኣሎ እግዚኣብሔር፣ ሃሌሉያ። ኣንታ ያዕቆብ ጥራሽ ዘይጠፋእካስ፣ እግዚኣብሔር ንሱ እዩ ኣይተለወጠን እብል ቃል ኣምላኽ፣ ሃሌሉያ። እግዚኣብሔር ስለ ዘይተለወጠ ብህይወት ኣሎና፣ ሃሌሉያ። የሱስ ክርስቶስ ትማሊ ሎሚ ንዘለኣለም ሕያዋይ ጓሳ እዩ፣ ሃሌሉያ። ነቲ ብሕያውነት ዝጓሲ ጓሳ፣ ሃሌሉያ። ነቲ ብለውሃት፣ ሃሌሉያ፣ ዝጓሲ ጓሳ፣ ሃሌሉያ። ውሉደይ እናበለ ዝሓሊ ኣምላኽ፣ ሃሌሉያ። ምስጋና ይግብኦ እዩ፣ ሃሌሉያ። ዕልልታ ይግብኦ እዩ፣ ሃሌሉያ። ክብሪ ይግብኦ እዩ፣ ሃሌሉያ። ነፍሰይ ተባረኸካ፣ ነፍሰይ ላዕል ተብለካ ኣላ ንበሎ፣ ሃሌሉያ። ኦ ሃሌሉያ። ንሰናይ ትነቅሕ፣ ንሰናይ ትነቅሕ፣ ሰናይ ትደሊ እሙን ኣምላኽ ኢኻ። ሃሌሉያ። ሰናይና ዝደሊ ጓሳ ኣለና። ሃሌሉያ። ብሰማያት ዝሓለፈ ዝድንግጽ። ሃሌሉያ። ኣብ ድኻምና ዘበለ ክድንግጸልና ዝኽእል ሊቀ ካህን ኣሎና። ሃሌሉያ። ኦ ሃሌሉያ፣ ክብሪ ነቲ ዓቢ ስሙ ይኹን። ሃሌሉያ፣ ክብሪ ነቲ ዝተሓርደ ገንሸል ወዲ ኣምላኽ ይኹን። ሃሌሉያ፣ ካብ ብዘሎ ዓሌት ድማ ብደሙ ገይሩ ዝዓደገ። ሃሌሉያ፣ ንኣምላኽ ድማ ንሃብቲ ክብሪ ውዳሴኡ ክኸውን። ሃሌሉያ፣ ህዝቢ ዝዓደገ። ሃሌሉያ፣ ሞት ሒዙ ከጽንዖ ዘይከኣለ። ሃሌሉያ፣ ነቲ ሸውዓተ ማሕተም ዝነበረ ቁጥዓ ኣምላኽ ዝፈትሐ። ሃሌሉያ፣ ምስጋና ነቲ ዓቢ ስሙ ይኹን። ሃሌሉያ፣ ክብሪ ነቲ ዓቢ ስሙ ይኹን። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እቲ ብደሙ ገይሩ ዝዓደገና፣ ሃሌሉያ፣ የሱስ ሕጂ እውን ክብሪ ክንህቦ ኢና፣ ትብዓት ዝኾነና። ሃሌሉያ። ኣብ ቅድሚ ኣምላኽ ክረኣየልና ድማ፣ ሃሌሉያ፣ ኣብ የማን ኣቦ ዝቖመልና። ሃሌሉያ። ዘይደክም፣ ዘይሕለል፣ ዘይርብርብ ናይ ዘለኣለም ሊቀ ካህን። ሃሌሉያ። ኣብ ድኻምና ክድንግጸልና ዝኽእል። ሃሌሉያ። ብሰማያት ዝሓለፈ። ሃሌሉያ። ክብሪ ክንህቦ ኢና። ሃሌሉያ። ነቲ ትብዓትን ህይወትን ዝኾነና። ሃሌሉያ። ነቲ ጥበብን፣ ሃሌሉያ፣ ፍልጠትን ምስትውዓልን ካብ ኣምላኽ ዝኾነና፣ ነቲ ጥበብ ኣምላኽ ዝኾነ ክርስቶስ። ሃሌሉያ። ንዘለኣለም ክብርን ምስጋናን ይኹኖ። ሃሌሉያ። እወ የሱስ ብደምካ ትብዓት ሂብካኒ እናበልና ክብሪ ክንህቦ ኢና። ሃሌሉያ። ትብዓትና ንዘለኣለም ይባረኽ የሱስ ክርስቶስ። ሃሌሉያ። ተበጃዊና ንዘለኣለም ይባረኽ። ሃሌሉያ። ክብርን ዕልልታን ኣምልኾን ስግደትን ነቲ ዓቢ ስሙ ይኹን ሕጂ እውን። ሃሌሉያ። ዕልልታ ዘለና መመሊስና ክብሪ ንሃቦ። ሃሌሉያ። ኣምልኾን ስግደትን ነቲ ዓቢ ስምካ ይኹን ንበሎ። ሃሌሉያ። ኣእዳወይ ምስናይ ልበይ ናባኻ ናብ መቕደስካ የልዕል ኣለኹ ከም ዝበለ ዘማሪ። ሃሌሉያ። ኣእዳውና ምስናይ ልብና ነልዕል። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታየ ብደምካ ትብዓት ሂብካኒ። እወ የሱስ፣ ሃሌሉያ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታየ ብደምካ ትብዓት ሂብካኒ። እወ የሱስ፣ ሃሌሉያ። ኦ ኢየሱስ ብደምካ ትብዓት ሂብካኒ። ኦ ጎይታየ ብደምካ ትብዓት ሂብካኒ። ህይወትን ጸጋን ሞጊስካኒ ብምክንኻንካ መንፈሰይ ሓሊኻ ኣብ ቅድሚ ዙፋንካ ደው ኢለ ሳላኻ እንደገና ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን፣ ተመስገን፣ ተመስገን ጎይታ ተመስገን፣ ተመስገን፣ ተመስገን የሱስ ተመስገን። ነፍሰይ ትዝክሮ ኩሉ ሓልዮትካ፣ ኣድያ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምስ ምስጋና፣ ካብ ሓቂ ዝነቐለ ናይ ውሽጢ ናይ ልቦና፣ እንሆልካ ብሩኽ ኣቦይ፣ ተቐበሎ ንመስዋእተይ። እንሆልካ ብሩኽ ኣቦይ፣ ተቐበሎ ንመስዋእተይ። ነፍሰይ፣ ነፍሰይ ትዝክሮ ኩሉ ሓልዮትካ፣ ኣድያ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምስ ምስጋና፣ ካብ ሓቂ ዝነቕል ናይ ውሽጢ ናይ ልቦና፣ እንሆልካ ብሩኽ ኣቦይ፣ ተቐበሎ ንመስዋዕተይ። እንሆልካ ብሩኽ ኣቦይ፣ ተቐበሎ ንመስዋዕተይ። ዎ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ተመስገን፣ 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 ተመስገን። ዎ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ተመስገን፣ ተመስገን። ሃሌሉያ። እስከ ኣእዳውና ኣልዒልና ንባርኮ መመሊስና። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ነቲ ተበጃዊና። ሃሌሉያ። ነቲ ዝድንግጸልና። ሃሌሉያ። ኣብ ጸጽባሕ ድማ ብጸግኡ፣ ሃሌሉያ፣ ከም ብዋልታ ዝኸበና ኣምላኽ። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ብምኽንያት ስንፍናይ ዝገደፍክዎ ቦታ ናብኡ ክትወስደኒ ካብ ሰማያት ወሪድካ፣ ንዓይ ዝግባእ ብርቱዕ መቕጻዕቲ ወሲድካዮ ንስኻ፣ እቲ ናተይ መግረፍቲ ሳለላኻ ወ የሱሰይ፣ ጽድቂ ኮይንኻ ንኣምላኸይ፣ ሳለላኻ ወ የሱሰይ፣ ጽድቂ ኮይንኻ ንኣምላኸይ። ብምኽንያት፣ ሃሌሉያ፣ ብምኽንያት ስንፍናይ ዝገደፍክዎ ቦታ ናብኡ ክትመልሰኒ ካብ ሰማያት ወሪድካ፣ ንዓይ ዝግባእ ብርቱዕ መቕጻዕቲ ወሲድካዮ ንስኻ፣ እቲ ናተይ መግረፍቲ ሳለላኻ ወ የሱሰይ፣ ጽድቂ ኮይንኻ ንኣምላኸይ፣ ሳለላኻ ወ የሱሰይ፣ ጽድቂ ኮይንኻ ንኣምላኸይ። ዎ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ነቲ ተበጃዊና ክብሪ ይኹን። ሃሌሉያ። ነቲ ብደም መስቀሉ ገይሩ፣ ሃሌሉያ፣ ምስ ኣቦ ዘተዓረቐና። ሃሌሉያ። ነቲ ምስ ኣቦ ዘተዓረቐና። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ኩሉ ምስ ጨነቖ እዩ ዘእዊ ናባኻ፣ ከምዚ ክነሱ ግና ኣይትጭክንን ኢኻ። ከም ዘየመስግኑ እናፈለጥካ፣ ንሕሱማት እኳ የድንግጽ ልብኻ። ናተይ የሱስ ለዋህ ኢኻ፣ ጎይታ የሱስ ፈቃር ኢኻ፣ ጎይታ የሱስ ብሩኽ ኢኻ። ናተይ የሱስ ለዋህ ኢኻ። ኩሉ ምስ ጨነቖ እዩ ዘእዊ ናባኻ፣ ከምዚ ክንሱ ግና ኣይትጭክንን ኢኻ። ከም ዘየመስግኑ እናፈለጥካ፣ ንሕሱማት እኳ ይድንግጽ ልብኻ። ጎይታ የሱስ ብሩኽ ኢኻ፣ ናተይ የሱስ ለዋህ ኢኻ። ጎይታ የሱስ ብሩኽ ኢኻ፣ ናተይ የሱስ ለዋህ። ጎይታ የሱስ፣ ጎይታ የሱስ ብሩኽ ኢኻ፣ ናተይ የሱስ ሰናይ ኢኻ። ኦ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። እወ የሱስ፣ ኦ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ሃሌሉያ። ጀጋኑ ናይ ምድሪ ብርቱዓት ግኑናት፣ ብምፍርራህ እዮም ዝማርኹ ሰባት። ንስኻ ግና ኣይከማቶምን፣ ኣይተፈራርን ኢኻ፣ ኣይተሰናብድን። ብፍቕርኻ ኢኻ ስሒብካኒ፣ ብፍቕርኻ ኢኻ ማሪካኒ፣ ብፍቕርኻ ኢኻ ስሒብካኒ፣ ብፍቕርኻ ኢኻ ማሪካኒ። ጀጋኑ፣ ሃሌሉያ፣ ጀጋኑ ናይ ምድሪ ብርቱዓት ግኑናት፣ ብምፍርራህ እዮም ዝማርኹ ሰባት። ንስኻ ግና ኣይከማቶምን፣ ኣይተፈራርን ኢኻ፣ ኣይተሰናብድን። ብፍቕርኻ ኢኻ ማሪካኒ፣ ሃሌሉያ። ብፍቕርኻ ኢኻ ስሒብካኒ፣ ብፍቕርኻ፣ ብፍቕርኻ ኢኻ ማሪካኒ፣ ብፍቕርኻ ኢኻ ስሒብካኒ፣ ብፍቕርኻ፣ ብፍቕርኻ ኢኻ ማሪካኒ፣ ብፍቕርኻ ኢኻ ስሒብካኒ። ጎይታ የሱስ፣ ጎይታ የሱስ፣ ብሩኽ ኢኻ፣ ናተይ የሱስ፣ ለዋህ ኢኻ። ጎይታ የሱስ፣ ብሩኽ ኢኻ፣ ናተይ የሱስ፣ ለዋህ ኢኻ። ኦ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ጎይታ የሱስ፣ ኦ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ሃሌሉያ። እስኪ ንባርኮ፣ ሃሌሉያ። ዕልልታ ዘለና ክብሪ ንሃቦ፣ ሃሌሉያ። ኣምልኾ፣ ምስጋና፣ ስግደት ነቲ ዝተሓርደ ገንሸል ዝግብኦ እዩ፣ ሃሌሉያ። ንዘለኣለም ክብርን ምስጋናን ይኹኖ፣ ሃሌሉያ። ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ እዝዩ ዘለዋኒ መስዋዕቲ ምስጋናይ ተቐበለኒ። እዚዮ ዘሎኒ መስዋዕቲ ምስጋናይ ተቐበለኒ። ከምቲ ዘፍቀርካኒ፣ ከምቲ ዘፍቀርካኒ፣ ሓለፋ ኩሉ ዝመረጽካኒ። ከምቲ ዘፍቀርካኒ፣ ሓለፋ ኩሉ ዝመረጽካኒ። እዚዮ ዘሎኒ መስዋዕቲ ምስጋናይ ተቐበለኒ። እዚዮ ዘሎኒ መስዋዕቲ ምስጋናይ ተቐበለኒ። እዚዮ ዘሎኒ መስዋዕቲ ምስጋናይ ተቐበለኒ። ዘሎኒ መስዋዕቲ ምስጋናይ ተቐበለኒ። ኣሕዋተይ፣ ክንገብሮ ዝግብኣና፣ ሃሌሉያ፣ ክንወጾ ዝግብኣና፣ ሃሌሉያ፣ ግናኸ ንሱ ኣብ ክንዳና ኮይኑ ኩሉ ሓሊፍዎ፣ ሃሌሉያ። ኣብ ክንዳና ኮይኑ ንኹሉ ተበጅይዎ፣ ሃሌሉያ። ነቲ ተበጃዊና ሕጂ እውን ክብሪ ይኹኖ፣ ሃሌሉያ። ክገብሮ ዝግባኒ ሕጊ ነይሩ እዩ ዝኸበደኒ። ክወጾ ዝግባኒ ብዙሕ እዩ ነይሩ ዝበርትዓኒ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ክገብሮ ዝግባኒ ሕጊ ነይሩ እዩ ዝኸበደኒ። ክወጾ ዝግባኒ ብዙሕ እዩ ነይሩ ዝበርትዓኒ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ሃሌሉያ፣ ክበር ኦ ጎይታ። ኦ ሃሌሉያ፣ ንገስ ኦ ጎይታ። ሃሌሉያ። ኦ ሃሌሉያ፣ ክበር ኦ ጎይታ። ኦ ሃሌሉያ፣ ንገስ ኦ ጎይታ። ምስቶም ሕሩያትካ ክመልኦ ጎይታይ ምስጋና ንቤትካ። ምስቶም ቅዱሳንካ ክኣቱ ጎይታይ ዕልልታ ቤትካ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። ምስቶም ቅዱሳንካ፣ ምስቶም ቅዱሳንካ ክመልኦ ጎይታይ ምስጋና ቤትካ። ምስቶም ሕሩያትካ ክኣቱ ጎይታይ ምስጋና ቤትካ። ሃሌሉያ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። እቲ ድምፂ፣ እቲ ድምፂ ዕዳናይ ይብጻሕ ናባኻ ጎይታይ። እቲ ድምፂ እልልታይ ይብጻሕ ናባኻ ጎይታይ። ሃሌሉያ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። እቲ ድምፂ እልልታይ ይብጻሕ ናባኻ ጎይታይ። ሃሌሉያ። ስም ኣምላኽና ዝተመስገነ ይኹን። ሃሌሉያ። እቲ ዝጭፍልቕ ሻምብቆ ዘይሰብር ኣምላኽ፣ ሃሌሉያ። ተኻፈልቲ ድማ ዘየጥፍእ ጎይታ፣ ሃሌሉያ። ፍትሒ ስጋብ ዘውፅእ፣ ሃሌሉያ። ተልእኾ ናይ ኣቦኡ ስጋዕ ዝፍጽም ዘይገድፈና ኣምላኽ ክብርን ምስጋና ንኹኖ። ሃሌሉያ። እቲ ዘይሓድገና ዘይጥንጥነና ኣምላኽ ንዘለኣለም ስሙ ይባረኽ። ሃሌሉያ። ኣይክጥንጥነካን እየ፣ ኣይክሓድገካን እየ፣ ከቶ እውን ዕሽሽ ኣይክብለካን እየ ዝበለ ኣምላኽ ሕጂ እውን እሙን እዩ። ሃሌሉያ። ሕጂ እውን ደጊምና ክብሪ ክንህቦ ኢና። ሃሌሉያ። ሕጂ እውን ደጊምና፣ ሃሌሉያ፣ ነቲ ኣብ ምድረ በዳ ነብስና ከተዕለሉ፣ ነብስና በይና ክትከውን ዘይገደፈ፣ ሃሌሉያ፣ ክብሪ ክንህቦ ኢና። ሃሌሉያ። ነቲ ንባሕሪ ሰንጢቑ፣ ሃሌሉያ፣ ጸላእትና ኣብኡ ደፊኑ ንዓና ግና ደሳገረ ኣምላኽ ክብርን ምስጋናን ይኹኖ። ሃሌሉያ። ሕጂ እውን ክብሪ ክንህቦ ኢና። ሃሌሉያ። ክብሪ ነቲ ዓብ ስምካ ይኹን ንበሎ። ሃሌሉያ። እቲ ብምሕረት ዝሰትረና ኣምላኽ ክብርን ምስጋናን ይኹኖ። ሃሌሉያ። እስከ ኩልና ሃሌሉያ ብጣቕዒት ብዕልልታ ክብሪ ንሃቦ። ሃሌሉያ። ክብሪ ነቲ ዓብ ስሙ ይኹን። ሃሌሉያ። ሕጂ እውን ሃሌሉያ። ሃሌሉያ። ሰቲሩ ክንድዩ ብምሕረት ብፍቕሪ፣ ነብሰይ ባርኽዮ ንልዑል ፈጣሪ፣ ንልዑል ፈጣሪ። ብለውሃት ኣብ ቤቱ ዘንብረኪ ዘሎ፣ ንዕኡ ትብዮ ምስጋና ክብሎ፣ ምስጋና ክብሎ። ኣቲ ነብሰይ ባርኽዮ ኣሎ፣ ባርኽዮ ኣሎ ንእግዚኣብሔር። ነቲ ብምሕረት ዝጸውር ኣምላኽ፣ ሰታሪ እግዚኣብሔር፣ ፈቃሪ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ንውሉዱ ከም ዘሐንግሮ፣ ክዒበ ከይበለ ሓንጊሩ ክዘሎ፣ ሓንጊሩ ክዘሎ። ድምፅኺ ኣልዒልኪ ንኡ ዘምሪ፣ ነብሰይ ተዳለዊ ክትብዮ ክብሪ፣ ክትብዮ ክብሪ። ኣቲ ነብሰይ ባርኽዮ ኣሎ፣ ባርኽዮ ኣሎ ንእግዚኣብሔር። ነቲ ብምሕረት ዝጸውር ኣምላኽ፣ ሰታሪ እግዚኣብሔር፣ ፈቃሪ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኣብ እዋን ጸበባ ናይ መከራ ግዜ ረድኤት ኮይንክዮ ኢዱ እናሰደደ፣ ኢዱ እናሰደደ። ነቲ ኩሉ ግብሩ ክትጸርዮ ኢኺ፣ ብሓቂ ኣኽብርዮ እልል እናበልኪ፣ እልል እናበልኪ። ኣቲ ነፍሰይ ባርኽዮ ንኖ፣ ባርኽዮ ንኖ ንእግዚኣብሔር። ነቲ ብምሕረት ዘጸውር ኣምላኽ፣ ሰታሪ እግዚኣብሔር፣ ፈቃሪ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣብቲ ጽንኩር ጉዕዞ ካብ ግብጺ ከውጻኪ፣ ክትፈታትንዮ ንእግዚኣብሔር ኣምላኪ፣ ንእግዚኣብሔር ኣምላኪ። ብምሕረት ብፍቕሪ ንሱ ሰቲሩኪ፣ ከቶ ኣይፈደየክን ከም መጠን ግብርኺ፣ ከም መጠን ግብርኺ ግን። ኣቲ ነፍሰይ ባርኽዮ ንኖ፣ ባርኽዮ ንኖ ንእግዚኣብሔር፣ ነቲ ብምሕረት ዝጸውር ኣምላኽ፣ ሰታሪ እግዚኣብሔር፣ ፈቃሪ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣብቲ ጽንኩር ጉዕዞ ካብ ግብጺ ከውጻኪ፣ ክትፈታትንዮ ንእግዚኣብሔር ኣምላኪ፣ ንእግዚኣብሔር ኣምላኪ። ብምሕረት ብፍቕሪ ንሱ ሰቲሩኪ፣ ከቶ ኣይፈደየክን ከም መጠን ግብርኺ፣ ከም መጠን ግብርኺ። ኣንቲ ነፍሰይ ባርኽዮ ንኖ፣ ባርኽዮ ንኖ ንእግዚኣብሔር፣ ነቲ ብምሕረት ዝጸውር ኣምላኽ፣ ሰታሪ እግዚኣብሔር፣ ፈቃሪ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። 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 ክብሪ ነቲ ዓቢ ስሙ ይኹን። ሃሌሉያ። ስም እግዚኣብሔር ኣምላኽና ዝተመስገነ ይኹን። ሃሌሉያ። ተበጃዊና ንዘለኣለም ስሙ ይባረኽ። ሃሌሉያ። ሕጂ እውን መሊስና ክብሪ ክንህቦ ኢና። ሃሌሉያ። ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ ንሆልካ። ምስጋና ዲኻ ትደሊ? ኣምልኾ ዲኻ ትደሊ? ውዳሴ ዲኻ ትደሊ? ኩሉ ነሆልካ። ተቐበለኒ ባህ ኢሉካ ተቐበለኒ። ተቐበለኒ ባህ ኢሉካ ተቐበለኒ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ስለ ዝግብኦ፣ ስለ ዝግብኦ፣ ስለ ዝግብኦ፣ ስለ ዝግብኦ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ብኦ ኣብ ሰማይን ኣብ ምድርን መዘና ተወዳዳሪ ዘይብሉ ኣምላኽ እስኻ ምዃንካ ጥራይ ብምፍላጥ ንዓኻ ከምልኽ ኣብ ቅድሜኻ ኣሎ እግዚኣብሔር። ስለዚ ክቡር ዕጫ እዚ ከኣ ነመስግነካ ኣለና። ብሓቂ ነታ ትደልየካ ነፍሲ፣ ነታ ትጽውዓካ ነፍሲ፣ ነታ ትጸምኣካ ነፍሲ ንስኻ እትምልሽ፣ እትራኸብ፣ እትባርኽ ኣምላኽ ኢኻ እሞ ነመስግነካ ኣለና። ሕጂ ኸኣ ቅዱስ እግዚኣብሔር በቲ ህያው ዝኾነ ቃልካ፣ ኣብ ቃልካ ህይወት ኣሎ፣ ኣብ ቃልካ መንፈስ ኣሎ እሞ እንሆ ንቓልካ መንፈስካ ክተግሃሉ፣ መንፈስካ ክገልጸልና፣ ክዛረበና፣ ክመኽረና፣ ክምዕደና፣ ተስፋና ክትሕድስ፣ ብዝበለጸ ኸዓ ከተበርትዓና እግዚኣብሔር ኣምላኽ፣ እንሆ እዚ ግዜ እዚ ንኣኻ ኣሕሊፍና ንህብ ኣለና። ኩሉ ሰላምና፣ ኩሉ ምብራኽና ዘይደሊ ሓይሊ ጋነንቲ፣ ጭፍራ ጸላኢ ብጎይታ ብኢየሱስ ስም ንቃወሞ ኣለና። ብጎይታ ብኢየሱስ ስም ዝተኣሰረ ይኹን ንብል ኣለና። እግዚኣብሔር ኣምላኽ ብሓዊ መንፈስካ ቅጸረና። ህላውነትካ ጥራይ እዩ ዘገድሰና። ህላውነትካ ጥራይ ኢና ንጸምእ። ንዓኻ ጥራይ ኢና ደሊና ኣብዚ ተረኺብና ዘለና እሞ እግዚኣብሔር ንስኻ ኸዓ ብቓልካ ተዛረበና። እግዚኣብሔር ስለ ዝሰማዕካና ነመስግነካ ኣለና። ክብሪ ኩሉ ንዓኻ ይኹን በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። እስኪ ኣብ ዘፍጥረት 17፣ ኩላህና ንፈልጦ ክፍሊ እዩ። ቃል እግዚኣብሔር ግን ኩሉ ሳዕ ሓድሽ እዩ። እግዚኣብሔር ዝተመስገነ ይኹን። ካብዚ ክፍሊ እዚ ኸዓ እግዚኣብሔር ገለ ክዛረበና እዩ። ኣምላኽ ይመስገን። እስኪ ካብ ፍቕዲ 1 ጀሚረ እቲ ታሪኽ ብምልእታ 17 ኣየንብባን እየ። ካብ 1 ጀሚረ ግን ተወሰነ ከንብብ እየ። ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ። ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን። ኪዳነይ ኣብ መንጎይን ኣብ መንጎኻን ከቕውም እየ፣ ኣዝየ እውን ከብዝሓካ እየ ድማ በሎ። ኣብራም ከኣ ብገጹ ተደፍኤ፣ ኣምላኽ ድማ ከምዚ ኢሉ ተዛረበ፣ እንሆ ኣነስ ኪዳነይ ምሳኻ እዩ። ንስኻ ኣቦ ብዙሓት ህዝብታት ክትከውን ኢኻ። ኣቦ ብዙሓት ህዝብታት ገይረካ እየ እሞ፣ ኣብርሃም ደኣ እምበር ደጊም ስምካ ኣብራም ኣይጸዋዕ። ኣዝየ ከፍርየካ እየ፣ ህዝብታት ከም እትኸውን ድማ ክገብረካ እየ። ነገስታት እውን ካባኻ ክወጹ እዮም። ኣነ ኣብ መንጎይን ኣብ መንጎኻን ኣብ መንጎ ዘርእኻን ብድሕሬኻ ድማ ኣብ ወለዶኦም ኪዳነይ ከቕውም እየ። ኣነ ንዓኻን ብድሕሬኻ ድማ ንዘርእኻን ኣምላኽ ከም ዝኾንኩ፣ እዚ ናይ ዘለኣለም ኪዳን እዩ። እዛ ምድሪ ስደትካ፣ ኩላ ምድሪ ከነኣን ንዓኻን ብድሕሬኻ ድማ ንዘርእኻን ንርስቲ ዘለኣለም ክህብ እየ። ኣምላኾም ከኣ ክኸውን እየ። ኣምላኽ ድማ ንኣብርሃም በሎ፣ ንስኻ ኸኣ ኪዳነይ ክትሕሉ ኢኻ፣ ንስኻን ብድሕሬኻ እውን ዘርእኻ ኣብ ወለዶኦም ትሕሉ። እቲ ኣብ መንጎይን ኣብ መንጎኻን ብድሕሬኻ ድማ ኣብ ዘርእኻ ዘሎ እሞ ንስኻትኩም እትሕልዎ ኪዳን እዚ እዩ። ኣባኻትኩም ተባዕታይ ዘበለ ኩሉ ይገዘር፣ ስጋ ኣልቦኹም ግዘሩ። እዚ ድማ ነቲ መንጎይን መንጎኹም ዘሎ ኪዳን ምልክት ክኸውን እዩ። ኣባኻትኩም ወዲ 8 መዓልቲ ተባዕታይ ዘበለ ኩሉ ኣብ ወለዶኹም ኣብ ቤት እተወልደን ታማኒ ካብ ዘርእኻ ዘይኮነ ወዲ ጓና ገንዘብ እተዓደገን ይገዘር። ኣብ ቤትካ እተወልደን ብገንዘብካ እተዓደገን ብግዲ ይገዘር። ኪዳነይ ኣብ ስጋኹም ኪዳን ዘለኣለም ክኸውን እዩ። ዘይተገዝረ ተባዕታይ ስጋ ዕልብኡ ዘይተገዝረ፣ እታ ነፍሲ እቲኣ ኪዳነይ ኣፍሪሳ እያ እሞ ካብ ህዝባ ክትምንቆስ እያ ይብል። እግዚኣብሔር ዝተመስገነ ይኹን። ኩላትና ከም እንፈልጦ ኣብርሃም ንጻውዒት እግዚኣብሔር ኣኽቢሩ፣ ንእግዚኣብሔር ተኣዚዙ፣ ነዚ ጋሻ ዝኾነ ኣምላኽ፣ ንሱ ዘይፈልጦ፣ ኣቦታቱ ዘይፈልጥዎ፣ ድምፁ ብምስማዕ ጥራይ ተኣዚዙ፣ ከምቲ እግዚኣብሔር ዝበሎ፣ ሃገሩ ሓዲጉ ወይ ምድሩ ሓዲጉ፣ ኣዝማድ ሓዲጉ፣ ቤት ኣቦኡ ሓዲጉ ክወፅእ ከሎ ንርኢ። እዚ ሓደ ናይ ኣቦና ኣብርሃም ናይ እምነት ስጉምቱ መርኣያ እዩ። ኣማኒ ዝግ ምዃኑ ኣብርሃም እዚ እቲ ቀዳማይ መርኣያ እዩ። ብፍላይ ኣብዚ ክፍሊ እዚ ከዓ እንታይ ክንመሃር ኢና ወይ እንታይ ክንርኢ ኢና? ብዓብዩ ናይ እግዚኣብሔር እሙንነት፣ እግዚኣብሔር ዝኣተዎ ኪዳን ከም ዘይጠልም፣ እግዚኣብሔር ዝሃቦ ተስፋ ከም ዘይጠልም፣ እግዚኣብሔር ከም ዘይርስዕ፣ ሸለል ከዓ ከም ዘይብል፣ ብንሓልፎ ኩነታት ኩሉ እግዚኣብሔር ዕላማ ከም ዘለዎ፣ ዕላማ ከም ዘለዎ ካብዚ ክፍሊ እዚ ክንርኢ ኢና። ኣብ ምዕራፍ 12 ነቦና ኣብርሃም እግዚኣብሔር ዓብዪ ህዝቢ ክገብረካ እየ ኢልዎ። ዓብዪ ህዝቢ፣ ድሕሪ እቲ ምሕዳግ ማለት እዩ። ዓብዪ ህዝቢ ክገብረካ እየ ኢልዎ። ኣብ ፍቕዲ 13 ድሕሪ ካብ ሎጥ ምፍላዩ ድማ እዛ ምድሪ እዚኣ፣ እንታይ ኢልዎ? እወ፣ እዛ ምድሪ እዚኣ ንዘርእኻ ክህባ እየ ኢልዎ። ረእዮ ኢልዎ። ረእዮ ምስ በለ ንኸነኣን ኣርእይዎ፣ እዛ ምድሪ እዚኣ ንዘርእኻ ክህባ እየ ኢልዎ። ኣብርሃም ኣብ ዘመኑ ግን ጋሻን መጻእተኛን ኮይኑ እዩ ነይሩ ብታ ምድሪ እቲኣ። እግዚኣብሔር መርገጽ እግሪ ትኣክል ምድሪ ኣይህበካን እየ ኢልዎ እዩ። ርስቲ ዝበሃል ኣይነበሮን። ስለዚ ናይ ኣብርሃም ምእዛዝ፣ ናይ ኣብርሃም ዋጋ ምኽፋል፣ ናይ ኣብርሃም ብእምነት ምስጓም፣ ንእግዚኣብሔር ሕራይ ምባል ንወለዱ እዩ ነይሩ፣ ንርእሱ ይነበረን። ነቲ ዝቕጽል ወለዶ እዩ ነይሩ። ነብርሃም ኣብ ከነኣን እንታይ ርስቲ ነይራቶ እንተኢልኩም፣ መቓብር ጥራይ። መቓብር። ካብ ወጻኢ 100 ዓመት ኣብ ምድሪ ከነኣን ክነብር ከሎ፣ 100 ዓመት ኣብ ምድሪ ከነኣን ክነብር ከሎ፣ በቃ ሰበኽ ሳግም እዩ ነይሩ። ካብዚ ናብዚ፣ ካብዚ ናብዚ እናበለ ኣብታ ምድሪ ኮለል ይብል ነይሩ። ኣብ 14፣ ምዕራፍ 14 ምእንቲ ሎጥ ውግእ ከም ዝተዋግአ፣ እግዚኣብሔር ከኣ ብዓቢ ምድሓን ከም ዘድሓኖ፣ ምርኮ ከም ዝመለሰ ንርኢ። ኣብ ምዕራፍ 15 እንደገና እግዚኣብሔር ተስፋ ክህቦ ከሎ፣ ኣነ ዋልታኻ እየ ኢልዎ፣ ከይስከፍ፣ ከይፈርሕ፣ ከይሰግእ፣ ዘሰንብድ ነገር እኳ እንተገጠሙ ከይስንብድ፣ ዋልታኻ እየ ኣነ ኢልዎ። እግዚኣብሔር ይመስገን፣ ጥዑም ቃል፣ ዋልታኻ ኣነ እየ ኢልዎ። ምንም ነገር ዘይብግሮ ወይ እውን ክሓልፎ ዘይክእል ዋልታ ማለት እዩ። ምስኡ እተሓሒዙ ኸዓ እግዚኣብሔር እንታይ ኢልዎ? ዘርእኻ ከም ከዋኽብቲ ሰማይ ክበዝሑ እዮም ኢኻ ኢልዎ። ከም ከዋኽብቲ ሰማይ። እቲ ተስፋስ ይደጋገም። ኣብ 12 ዝበሎ ኣሎ፣ ኣብ 13 ዝበሎ ኣሎ፣ ኣብ 15 ኸዓ ዘርእኻ ከም ከዋኽብቲ ሰማይ። እስከ ቁጸር። ኣይቁጸርን እዩ። ዘርእኻ ኸዓ ከምኡ ክበዝሕ እዩ። ንእግዚኣብሔር ቀሊል እዩ። እቲ ዝበሎ ክገብሮ ኸዓ ይከኣሎ እዩ እግዚኣብሔር። ንሰብ ከቢድ እዩ። ምንም ቆልዓ ዘይብሉ፣ ኣብ ሽምግልና ዘሎ ሰብ ከምዚ ክበሃል ከሎ እሞ ክኣምን ከቢድ እዩ። እቲ ዘገርም ግን ኣብርሃም ኣመነ እሞ ንጽድቂ ኸዓ ተቖጽረሉ ብለና። ኣመነ፣ በቃ ነዚ ዘይመስል ነገር ዋላ እኳ ንዕኡ ዘይከውን እንተመሰሎ፣ እግዚኣብሔር ግን ይኽእል እዩ ኢሉ ሓሲቡ፣ ይኽእል እዩ ኢሉ ኣሚኑ። ስለዚ ንጽድቂ ተቖጽረሉ ብለና ኣብቲ ምዕራፍ 15። እግዚኣብሔር ነብርሃም ተስፋ ኣብ ልዕሊ ተስፋ፣ ተስፋ ኣብ ልዕሊ ተስፋ እናሃበ ይድግፎ ነይሩ። እግዚኣብሔር ንምንታይ እዩ እቲ ተስፋሲ ኦቨርናይት ዘይፍጽሞ? ሰብ ትጽቢት ኣይፈቱን። ሰብ እታ ዝደለያ ቀልጢፉ ክረክብ እዩ ዝደሊ። እሞ ኸዓ ከምዚ ዝበለ ጽቡቕ ነገር። እግዚኣብሔር ከኣ ሰብ ነቲ ተስፋ ዝዓቁር መንነት ክህልዎ፣ ካራክተር ክህልዎ፣ እግዚኣብሔር ዝተፈላለየ ኩነታት የሕልፎ ንሰብ። ከምዚ እንቋቑሖ ክጭጫሕ ናቱ ዝኾነ ግዜ ዘለዎ፣ ናቱ ዝኾነ ግዜ ዘለዎ፣ ኢንኩቤሽን ፐሪየድ ዝበሃል ናቱ ናይ ምጭጫሕ ግዜ ዘለዎ፣ ተስፋ ኣምላኽ ንኽጭጫሕ ከኣ ናቱ ዝኾነ ኢንኩቤሽን ፐሪየድ ኣለዎ፣ ናቱ ዝኾነ ግዜ ኣለዎ። እግዚኣብሔር ብሙቐት ድዩ ከሕልፈካ፣ ብዛሕሊ ድዩ ከሕልፈካ፣ ኮታስ ንምጭጫሕ እቲ ተስፋ ዝጠቅም ዝበሎ ንሱ ብዝተፈላለየ ከሕልፈካ ክእል እዩ። ስለዚ መዓስ እዩ ደኣ ይብል ኣብርሃም፣ እግዚኣብሔር ከኣ እቲ ተስፋ እናሃቦ ይኸይድ፣ ተስፋ እናሃቦ ይኸይድ። ክሳብ 15 ዝነበረ ተስፋ ሓፈሻዊ ዝኾነ ተስፋ እዩ። ሓፈሻዊ ጥራይ እታ ምድሪ ንዘርኡ፣ ብዘርኢ ኸዓ ከም ዝባርኾ ሓፈሻዊ ዝኾነ ነገር እዩ ነይሩ። ብዝኾነ ግን ኣብ ምዕራፍ 16 ብናይ ሳራ ዕድመ ነቲ ተስፋ ኣምላኽ ብመገዲ ስጋ ከራኽብዎ እግዚኣብሔር ማህፀነይ ዓጽዩ ኢላ። ኣብ 15 ዝተባህለ ተስፋ ኣሎ። ኣብ 16 ግን ሳራ እንታይ ትብል ኣላ? እግዚኣብሔር ማህፀነይ ዓጽዩ። ስለዚ ብኣኣ እንተተፋረኹ ናብዛ ባርያይ ወይ ናብ ኣጋር እቶ ክትብሎ ከላ ንርኢ። ኣብርሃም ከኣ እንታይ ይብለና ኣብቲ ክፍሊ እቲ? ቃል ሰበይቱ ሳራይ ሰምዐ። ከምዚ ገለስ ኣለዋ። እቲ ኣብርሃም ድማ ንቃል ሳራይ ሰምዐ። ዝሰምዖ ነገር ኣለዎ። ቅድሚ ሕጂ ዝሰምዖ ነገር ኣለዎ፣ ተቐበሎ ነገር ኣለዎ፣ ኣሜን ዝበሎ እሞ ንጽድቂ እተቖጸረሉ ነገር ኣለዎ። ሕጂ ግን ካልእ ነገር ከኣ ክሰምዕ፣ ነቲ ዝሰምዖ ከኣ ሕራይ ክብል ንርኢ። ሕራይ ኢሉ ስጉም ከሎ ከኣ ንርኢ። ኩሉ ሳዕ ረዚን ብሉጽ ተስፋ ካብ እግዚኣብሔር ተቐቢልካ፣ ንኡ ሒዝካዮ፣ ንዑ እናተጸበኻ ከለኻ፣ ኣርቲፊሻል ዝኾነ፣ ከም ምኽሪ ኣምላኽ ዘይኮነ፣ ግናኸ ንዕኡ ከዳናጉ ዝኽእል ግን ኣብ መገዲ ጸላእ ከዳሉ ክእል እዩ። ሽዑ ሰይጣን ኣይነበረን ማለት ኣይኮነን። ሰይጣን ኣሎ። ስለዚ ነቲ ናይ እግዚኣብሔር ክቡር ተስፋ፣ ክቡር ዘርኢ ኣብ ሰዓቱ ምእንቲ ከይመጽእ ካልእ ኣማራጺ፣ ካልእ ቃራና ከቕርብ ከሎ ንርኢ። እግዚኣብሔር ካብ ከምዚ ዝበለ ነገር ይባልሃና። ነቲ እግዚኣብሔር ዝሃበና ተስፋ ኣብ መሐለዊና ኮይንና፣ ኣብ ቦታና ኮይንና፣ ሃዲእና ክንጽበ እግዚኣብሔር ይደግፈና። ስለዚ ኣብዚ ኣብርሃም ናብ ኣጋር ክኣቱ ከሎ ንርኢ። ሰብኣይ ንሰበይቱ እተሰምዐ ምንም ጸገም የብሉን። ሰበይቲ ከኣ ንሰብኣያ ክትሰምዕ ንቡር እዩ፣ ግቡእ እዩ። ብክልቲኡ መዳይ ግን ነቲ ተዋሃብካዮ ተስፋ ኣምላኽ ዝትንክፍ ነገር፣ ካብ ሰብኣይ ድዩ፣ ካብ ሰበይቲ ድዩ፣ ካብ መንግስቲ ድዩ፣ ካብ ግዳም፣ ካብ ዝተፈላለየ ክመጽእ ከሎ ግን፣ ነቲ ናይ እግዚኣብሔር ሓሳብ ቀዳምነት ምሃብ ክቡር እዩ። ነቲ ናይ እግዚኣብሔር ምኽሪ፣ ነቲ ብልብኻ እተተኸለ ኣሉ ክትብሎ ዘይትኽእል፣ ዝተፈላለየ ሓሳብ መጺኡ እኳ ክሽፍኖ ክዕብልሎ ዘይክእል ኣለኹ ዝብል ተስፋ ውሽጥኻ ከሎ፣ ብኻልእ ተደሪኽካ፣ ብኻልእ ተደፊእካ፣ ብኻልእ ተገዲድካ ትገብሮ ናቱ ዝኾነ ሳዕቤን ኣለዎ፣ ኣሉታዊ ሳዕቤን። ሰናይ ነገርን በረኸትን ንእግዚኣብሔር ብምእዛዝ ጥራይ እዩ ዝመጽእ፣ ንእግዚኣብሔር ብምስማዕ ጥራይ እዩ ዝመጽእ። ካብዚ እዋን እዚ ንደሓር ተርኢና፣ እታ ምዕራፍ 16 ፍቕዲ 16 እንተርኢናያ፣ በታ ኣጋር ንኣብርሃም እስማኤል ዝወለደትሉ ግዜ ድማ ኣብርሃም ወዲ 86 ዓመት ኮይኑ ነበረ። እታ ቀጺላ ዘላ ጥቕሲ ምዕራፍ 17 ፍቕዲ 1 ኸኣ ኣብርሃም ወዲ 99 ዓመት ምስ ኮነ ኸኣ እግዚኣብሔር ተራእዮ ይብለና። ስለዚ እቲ ናይ ስቕታ ዓመታት ክንደይ እዩ ነይሩ ማለት እዩ? 13 ዓመት ነይሩ። ተለማመድካዮ ህላውነት እግዚኣብሔር፣ ተለማመድካዮ ራእይ፣ ተለማመድካዮ ድምፂ፣ ተለማመድካዮ ሕብረት። እንኳን ዶ ን13 ዓመት ንሓደ መዓልቲ እውን ኣይፈለኻ። ከቢድ እዩ። ህላውነት እግዚኣብሔር ክእለ ከሎ ከቢድ እዩ። እግዚኣብሔር ስቕ ክብል ከሎ፣ እንኳን ዶ እግዚኣብሔር ሰብኣይ ንሰበይቱ፣ ሰበይቲ ንሰብኣያ ስቕ ክትብል ከላ ክንደይ ከቢድ እዩ። ሰብ ንብጻዩ ገጹ ከኽብደሉ ከሎ፣ ስቕ ክብል ከሎ ክንደይ ከቢድ እዩ። እዚ 13 ዓመት በቃ እዚ ምዕራፍ ደሓር እዩ ተገይሩ። እዚ ምዕራፍ ቁጽሪ ደሓር፣ ድሕሪ ክንደይ ሽሕ ዓመት እዩ ተገይሩ። እዚ ክፍሊ እዚ ግን ካብ 16፣ ፍቕዲ 16 ናብ ፍቕዲ 1 በቃ ልጉብ እዩ ነይሩ። ከም ስዲ ዝኾነ ንባብ እዩ ነይሩ። ስለዚ ኣብ መንጎ ዝተፈጸመ ታሪኽ የለን። ኣብ መንጎ ዝተጻሕፈ ነገር የለን። ለካ ዝጸሓፍ፣ ለካ ንወለዶ ዝተርፍ ነገር ዝህልወካ እግዚኣብሔር ምሳኻ ክኸውን ከሎ ጥራይ እዩ። እግዚኣብሔር ኣባኻ ሓዲሩ ዝዓዮ፣ እግዚኣብሔር ኣባኻ ኮይኑ ዝዓዮ እዩ ለካ ንኻልኦት ንትምህርቲ ዝኸውን ዝጸሓፍ ነገር ዝህልወካ። ስለዚ እዚ 13 ዓመት ናይ ስቕታ ዘመን እዩ። ብዛዕባ ኣብርሃም ኣይንሰምዕ፣ ብዛዕባ እግዚኣብሔር ኣይንሰምዕ። ስለዚ ሰብ ካብ ፍቓድ ኣምላኽ ፍንትት ክብል ከሎ ነቲ ዝቕጽል ወለዶ እውን ይሃሲ እዩ ማለት እዩ። ነቲ ዝቕጽል ወለዶ እውን ዘመሓላልፎ ነገር የብሉን ማለት እዩ። ነዚ ዝምልከት መዝሙር 73 ኣሳፍ ከምዚ ኢሉ ኣሎ። መዝሙር 73 ካብ ፍቕዲ 11 ጀሚረ ከንብብ እየ። ከምዚ ይብል፣ ኣምላኽ ከመይ ገይሩ ይፈልጥ? ልዑልከ ፍልጠት ደለዎ እዩ ይብሉ ኣለዉ። እንሆ ረሲኣን እዚኣቶም እዮም። ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ምሉእ መዓልቲ ተሰቅየ፣ ንግሆ ንግሆ እውን ተቐጺዐ እየ እሞ፣ እምበኣርስ ንልበይ ብኸንቱ ኣንጽሄ፣ ኣእዳወይ እውን ብንጽህና ሓጺበ። ከምኦም ክዛረብ እየ ኢለ እንተዝኸውንስ፣ ንወለዶ ውሉድካ ምጠለምኩ ነይረ ይብል። ኣብ ዝርእዩ ዘለዉ ዝዛረብዎ፣ ኣብ ዝርእዩ ዘለዉ ዝኾንዎ፣ እቲ ጣዕሚ ንብረቶም፣ እቲ ሃብቶም፣ እቲ ክብረቶም፣ ኣፎም ከዓ ስዲ ፍኑው ኮይኑ ብእግዚኣብሔር ምዝራቦም ይሰምዕ፣ ነፍሱ ትስቀ። ዋ፣ ኣነ ደኣ ስቕ ኢለ ድየ ነብሰይ ኣንጺሄ? ስቕ ኢለ ድየ ብኸምዚ ርእሰይ ሓልየ ንእግዚኣብሔር ፈሪሐ ዝነብር? ይብል እሞ፣ ከምቲ ንሳቶም ዝዛረብዎ፣ ከምዞም ረሲኣን ዝዛረብዎ፣ ኣነ እውን እንተዝዛረብ፣ ኣነ እውን እንተዝብልሲ፣ ንውሉድ ወለደይ ምጠለምኩ ነይረ። ነዚ ዝቕጽል ጀነሬሽን ምጠለምክዎ ነይረ። ዘመሓላልፎ ጽቡቕ ነገር ኣይምሃለወንን። ኣምላኽ ዝተመስገነ ይኹን፣ ግና ኣሳፍ መዝሙር ኣመሓላሊፉ። ንውሉድ ወለዶ ዝኸውን መዝሙር፣ መንፈስ ኣምላኽ ዝነፈሶ መዝሙር ኣመሓላሊፉ። ካልእ ክፍሊ በንጻሩ ኸኣ ኣብ ካልኣይ ነገስት 20 ኣከባቢ ናይ ንጉስ ህዝቅያስ ታሪኽ ንፈልጦ ኢና። ንጉስ ህዝቅያስ ኣዝዩ ከም ዝሓመመ፣ ምስ ሓመመ ኸኣ ነቢይ ኢሳያስ መጺኡ "ክትመውት ኢኻ" ምስ በሎ፣ ኣብ ቅድሚ እግዚኣብሔር መሪር ብኽያት በኸየ ብለና። ኣብ ቅድሚ እግዚኣብሔር ኮታስ ዝሕበነሉ፣ ዝእመነሉ ጽድቂ ነይርዎ። "ኣብ ቅድሜኻ ከመይ ብሓቅን ብጽድቅን ከም ዝተመላለስኩ ዘክር፣ ንእግዚኣብሔር ዘክር። ኣብ ቅድሜኻ ብቕንዕና ተመላሊሰ እየ። ስለዚ ምሕረት ግበረለይ" ኢሉ። እግዚኣብሔር ምሕረት ገይሩሉ። እቲ ስዒቡ ግን እንታይ እዩ ዝብል መስለኩም? ነቲ እተገብረሉ ኬርነትሲ ውሬታ ኣይመለሰን ይብለና። እግዚኣብሔር ኣድሒንዎ፣ እግዚኣብሔር ፈዊስዎ፣ ውሬታ ኣይመለሰን፣ ተዓበየ ደኣ ይብለና። ተዓበየ ደኣ። ቃል እግዚኣብሔር ኣስዒቡ ኸኣ እንታይ እዩ ዝብል? እግዚኣብሔር እቲ ናይ ልቡ ክፈልጥ፣ ኣብ ልቡ ዘሎ ክፈልጥሲ ሓደጎ ይብለና። ኣብ ልቡ ዘሎ ክፈልጥ። ለካ ኣብ ህልውና እግዚኣብሔር ኮንካ ብጽድቂ ምምልላስ ከቢድ ኣይኮነን። መንፈስ እግዚኣብሔር ኣባኻ ሓዲሩ፣ ጸጋ እግዚኣብሔር በዚሕልካ፣ ዓመፃ፣ ሓጢኣት፣ ክፋእ እናተጸየፍካ ምምልላስ ንቡር እዩ፣ ባህርያዊ እዩ። ከም ዝተጨኒቕካ ትገብሮ ኣይኮነን። ስለምንታይ? እግዚኣብሔር ምሳኻ ስለ ዘሎ። ከነስተውዕል ኣለና። ክብሪ ኸኣ ንእግዚኣብሔር ምእንቲ ክንህብ። ጸጋ እግዚኣብሔር በዚሕልና። ካልኦት ዝዕንቀፉሉ፣ ንኣና ግን ምንም ዘይኮነ። ካልኦት ዝፍተኑሉ፣ ካልኦት ዝወድቁሉ፣ ዝትስኡሉ፣ ንሕና ግን ረጊጽናዮ፣ ንዒቕናዮ ንኸይድ ሰባት፣ ጸጋ እግዚኣብሔር ስለ ዝበዝሓልና ጥራይ እዩ። ንእግዚኣብሔር ውሬታ ንምለስ። እግዚኣብሔር ናቱ ነገር ካባና ከልዕል ከሎ ንሕና ኢና ንተርፍ፣ ስጋ እዩ ዝተርፍ። ሽዑ ዝስዕብ ዲዛስተር እዩ። ስለዚ ንጉስ ህዝቅያስ እዚ ነገር እዚ ካብኡ ምስ ተላዕለ፣ እግዚኣብሔር እልይ ምስ በለ ክዕበ ጀሚሩ። ዝነበሮ ሃብትን ክብረትን ነቶም ሓሚሙ ክበጽሕዎ ዝመጹ ዘይግዙራት ከለዳውያን ንዕኦም ከፊቱ ኩሉ ከርእዮም ከሎ ንርኢ። ከም ፍቓድ ኣምላኽ ዘይኮነ ኣካይዳ ማለት እዩ። ድሓር ነቢይ መጺኡ እንታይ ይብሎ? እምበኣር መን እዮም መጺኦምኻ ከምዚ? እምበኣር ዝረኣይዎ ኩሉ ናብ ባቢሎን ዝጉዕዘሉ ግዜ ክመጽእ እዩ። ንደቅኻ እውን ክወስድዎም፣ ስሉባት ኮይኖም ከዓ ኣብቲ ምድሪ እቲ ከገልግሉ እዮም፣ ክነብሩ እዮም እየ ምስ ተባህሎ፣ እዚ ካብ እግዚኣብሔር ተዛረብካዮ ቃል ጽቡቕ እዩ ኢሉ። ብዘመነይ ጥራይ ሰላም ይኹን። ንደቁ ዘይሓሊ፣ ንደቁ ዘይሓስብ፣ እቲ ናቱ ኣካይዳ፣ እቲ ናቱ ውሳኔ፣ እቲ ናቱ ግብሪ ንደቁ ክሓልፍ ከሎ፣ እሞ ከዓ ግዲ ዘይብሉ ክኸውን ከሎ ንርኢ። እግዚኣብሔር ካብዚ ይሰውረና። ኣብ ኩሉ ምርጫና፣ ኣብ ኩሉ ውሳኔና፣ ኣብ ኩሉ ካይዳና ዘርእና፣ ደቅና፣ ዝቕጽል ወለዶ እናሓሰብና ንወስን። ቀሊል ኣይኮነን፣ ሳዕቤን ኣለዎ ማለት እዩ። ሰናይ ክትገብር ከለኻ፣ ጽቡቕ ውሳኔ ክትውስን ከለኻ፣ ንእግዚኣብሔር ክትፈርሕ ከለኻ፣ ንእግዚኣብሔር ከተኽብር ከለኻ፣ ንሽሕ ወለዶ ንበረኸት ትኸውን። እዚ ይሓይሽን። ዘይምእዛዝ ከዓ ነቶም ምንም ዘይገበሩ ደቅኻ ግዳይ ይገብሮም። ናትካ ጉጉይ ምርጫ፣ ናትክ ጉጉይ ውሳኔ ከዓ ነቶም ዝቕጽሉ ወለዶ ግዳይ ይገብሮም። ቁጥዓ እግዚኣብሔር ኣብ ልዕሊኦም ይኸውን። ደሓን ንኣይ ጥራይ ሰላም ይኹን፣ ኣብኦምስ ደለኻ ግበር ዲና ክንብሎ? እዚ ካባና የርሕቆ። እዋ፣ እግዚኣብሔር ካባና የርሕቆ እዚ። ኣብርሃም እምበኣር ዘን 13 ዓመት ንእግዚኣብሔር ኣሚኑ፣ ካብ ህዝቡ፣ ካብ ምድሩ ወፂኡ፣ ንእግዚኣብሔር ተኣሚኑ፣ ኣብ ምድሪ ከነኣን ክመላለስ ከሎ፣ ኣብዚ 13 ዓመት ናይ ስቕታ ዓመት ድምፂ ሰምዐን ራእይ ኣይረኣየን። ዋ፣ 13 ዓመት እኮ መዋእል እዩ፣ ቀሊል እኮ ኣይኮነን። ኣማራፂ እኮ ነይርዎ እዩ፣ ናብ ምድሩ ክምለስ፣ ናብ ህዝቡ ክምለስ። ኣብርሃም ግን ኣብታ ቦትኡ ኮይኑ ተጸቢእዎ ንእግዚኣብሔር። ኣብታ ምድሪ ኮይኑ፣ ኣብታ ንዘርእኻ ክህቦ እየ ዝበሎ ምድሪ ኮይኑ ንእግዚኣብሔር ተጸቢእዎ። ስቕታ ከቢድ እኳ እንተኾነ መወዳእታ ኣለዎ። ስቕታ ከቢድ እኳ እንተኾነ እግዚኣብሔር ንዕላማ ይጥቀመሉ እዩ። ንሕና ድኻም፣ ንሕና ውድቀት እግዚኣብሔር ንሰናይ ይጥቀመሉ እዩ። መገዲ ኣለዎ ኣምላኽ ስለ ዝኾነ። ስለዚ ድሕሪ እዚ ነዊሕ ናይ ስቕታ ዓመታት እግዚኣብሔር ነብርሃም ድንገት ክግለጸሉ ከሎ ንርኢ። ድንገት እታ መዓልቲ እቲኣ ከምተን ዝሓለፈ 13 ዓመታት ከምአን እያ። ንዑ ፍልይቲ ኣይኮነትን። ንቡር ስርሑ፣ ንቡር ናብርኡ እናነበረ ከሎ እግዚኣብሔር ግን ድንገት ተገሊጹ። ነብርሃም ድንገት፣ ንሰብ ድንገት፣ ንእግዚኣብሔር ግን ምዱብ ግዜ እዩ ነይሩ። እግዚኣብሔር ምዱብ ግዜ ነይሩ። እግዚኣብሔር ተገሊጹሉ ነብርሃም። ኣበይ እንታይ እናገበረ ከሎ ኣይነግረናን እዩ። ከምዚ መስዋእቲ ከቕርብ ክጽሊ እንተዝኸውን ምተጻሕፈ። ኣብ ከምኡ ዝረኸቦ ወይ ዝተገልጸሉ ኣይመስለንን። ሓደ ሓደ ግዜ ንብል እንዲና፣ ክንድዚ ግዜ ጸልየ፣ ወርሒ ጾምን ጸሎትን ወሲደ፣ ክንድዚ ጸልየ፣ እግዚኣብሔር ከኣ ከምዚ ይግለጽ እዩ። እግዚኣብሔር ክትደልዮ ከለኻ ሓቂ እዩ። ግን ኣሎ እንዶ ትወስዶ ክብሪ ግን ኣሎ። እግዚኣብሔር ግን ዋላ ኣብ እንዳ ሻሂ ከለኻ፣ ዋላ ኣብ ዘይከውን ቦታ ከለኻ እግዚኣብሔር ክራኸበካ፣ ድምፁ ከስምዓካ ይኽእል እዩ። ይከኣሎ እዩ እግዚኣብሔር። ነብርሃም ከምኡ እዩ ተገሊጹሉ። ነብርሃም ከምኡ እዩ ተገሊጹሉ። እዚ ምግላጽ እዚ ኸዓ ዝገርመኩም፣ ቅድሚኡ ዝነበረ ብድምፂ፣ ቅድሚኡ ዝነበረ ብራእይ፣ ኣብዚ ግን ብኣካል እዩ ተገሊጹሉ እግዚኣብሔር። ድሕሪ እዚ ነዊሕ ትጽቢት ሲ ከምቲ ዝዓቢ ምረት ንሰላመይ ኮነ ዝበሎ፣ ለካ ዝዓቢ ነዊሕ ምፍላይን ስቕታን ዝኸበረ ነገር ከምጽእ እዩ ነይሩ ለካ። ኢን ፐርሰን እዩ ተገሊጹሉ እግዚኣብሔር። ኣብቲ ካልእ ትርጉም ክንሪኦ ከለና ከምኡ እዩ ዝተገልጸሉ ዝብል፣ በቃ እግዚኣብሔር ባዕሉ ብኣካል ከም ዝተራእዮ እዩ ዝነግረና። እግዚኣብሔር ዝተመስገነ ይኹን። ስለዚ ኣብርሃም ጽዉዕ ስለ ዝኾነ ናቱ ሽምግልና ናቱ ድኻም እግዚኣብሔር ከይግለጽ ኣይዓገቶን። ወዲ 99 ዓመት ከሎ እግዚኣብሔር ተገሊጹሉ። ኣብዚ ምናልባት እቶም ዝሸምገልና ክንደይ ንኸውን እንድዒ፣ 70 ገለ ተበጻሕና። ስለዚ ተስፋ ኣሎ እግዚኣብሔር ክግለጸልና ብፍሉይ መገዲ ማለት እየ፣ ብፍሉይ መገዲ። እግዚኣብሔር ተደለየ ብሽምግልናኻ ግለጽ፣ ከለምልመካ፣ ከፍርየካ። እንተደለየ ኸዓ መጻኢኻ ከጸብቕ ምእንቲ ከም ሳሙኤል ኣብ ህፃንነትካን ኣብ ቁልዕነትካን ከዓ ይግለጽ። ተደለየ ንደቂ ኣንስትዮ ይግለጽ፣ ተደለየ ከዓ ንመንእሰያት ይግለጽ። ብምርጩ ዝገብሮ ነገራት ኣለዎ እግዚኣብሔር። ስለዚ እግዚኣብሔር ይመጽእ ስቕ ከዓ ኣይብልን። እግዚኣብሔር ይመጽእ ስቕ ከዓ ኣይብልን። ከምኡ እዩ ንዓኺ፣ ከምኡ እዩ ንዓኻ። ኣበይ ከመይ ትጽበዮ ኣለኻ እግዚኣብሔር ይፈልጥ። ግን ኣብ መሐለዊኻ ኮይንካ፣ ኣብ ፍቓዱ ኮይንካ፣ ከም ቃሉ ኮይንካ ክትጽበዮ ከለኻ ግን እግዚኣብሔር ክመጽእ እዩ። እግዚኣብሔር ከዓ ሃረርታ ልብኻን ፍቓዱን ኣብ ህይወትካ ክገልጽ ይከኣሎ እዩ። ክብሪ ንስሙ ይኹን። ኣብርሃም እዚ ንሕና ዘለና ተስፋ፣ እዚ ንሕና ዘለና ቃል፣ እዚ ንሕና ዘለና ዕድል ኣይነበሮን። ንዓና ሎሚ ኣብ ተስፋ ኣምላኽ ከመይ ወይ ንተስፋ ኣምላኽ ከመይ ንጽበ ቃሉ ኣለና። መዛሙር ኣሎ፣ ህይወትካ ዝሕድስ። ክንደይ ቻናለት ኣለና፣ ክንደይ ሕብረት ኣለና። እዚ ኩሉ ግን ነብርሃም ኣይነበሮን፣ ነብርሃም ኣይነበሮን። እግዚኣብሔር ኣብዚ ክፍሊ እዚ ክንርእዮ ከለና እንታይ እዩ ዝብል? ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ፣ ኣነ እቲ ኩሉ ዝኽእል ኣምላኽ እየ። እግዚኣብሔር ብዛዕባ ርእሱ ብምዝራብ እዩ ጀሚርዎ እቲ ክፍሊ። እግዚኣብሔር ርእሱ ብምግላጽ፣ ኣነ እቲ ኩሉ ዝኽእል ኣምላኽ እየ። ኣብርሃም ኣብ ምንታይ ኩነታት ኣሎ? ነብርሃም ሽግሩ እንታይ እዩ? እግዚኣብሔር ስለ ዝፈልጥ ብሓድሽ ሽም፣ ብሓድሽ ባህሪ ክግለጸሉ ከሎ ንርኢ። ኣብርሃም ንእግዚኣብሔር ከም ኤልሻዳይ ኣይፈልጦን እዩ ነይሩ ቅድሚኡ። ዘይፈለጥካዮ መዳይ፣ ዘይፈለጥካዮ ሽም፣ ዘይፈለጥካዮ ባህሪ ኣለኒ ኣብርሃም ኢሉ እግዚኣብሔር ክላለዮ ከሎ ብሓድሽ ሽም ኢና ንርኢ። ኣነ እቲ ኩሉ ዝኽእል ኣምላኽ እየ። እግዚኣብሔር ዝተመስገነ ይኹን። ሎሚ እውን ንዓና እግዚኣብሔር ከምኡ እዩ። እግዚኣብሔር ኩሉ ዝኽእል እዩ ኣብ ነገርካ። እግዚኣብሔር ኩሉ ዝኽእል እዩ ኣብ ነገርኪ። ኣነ ኢሉ ብዛዕባ ርእሱ ክዛረብ ንእግዚኣብሔር ኣንነት ኣይኮነን። እግዚኣብሔር ርእሱ ንሰብ ክገልጽ ኣነ እኮ ከምዚ እየ ይብል። እግዚኣብሔር ንሰብ ርእሱ ባህሪዩ ክገልጽ፣ እግዚኣብሔር ኣነ እንተበለ እቲ ዝብሎ ካብኡ እዩ ዝምንጩ፣ ካብ ማንም ኣይኮነን ዘምጽኦ። ኣነ ከኣል ኩሉ እየ እንተበለ ንሱ እዩ ከኣል ኩሉ፣ ካብ ማንም ኣይልቅሖን እዩ። ሰብ ኣነ እንተብዝሐ እዩ ጸገም። ስለምንታይ እንተልና እቲ ዘለናዮ ብጸጋ ኣምላኽ ኢና ዘለና። እቲ ኣባና ዝኸውን ኩሉ ካብ እግዚኣብሔር እዩ። ካብ ሰብ ሰናይ የለን፣ ካብ እግዚኣብሔር እዩ። ካብ ሰብ ሰናይ እኳ እንተሃለወ ንትምክሕቲ እዩ ዝኾኖ። ካብ እግዚኣብሔር እዩ መሊሱ ዘርሕቆ። ስለዚ ዝምካሕ ብመን ይመካሕ? ብእግዚኣብሔር ይመካሕ። እግዚኣብሔር ይመስገን። ስለዚ እግዚኣብሔር ኣነ እቲ ኩሉ ዝኽእል ኣምላኽ እየ ኢሉ ተገሊጹሉ። እግዚኣብሔር ዝተመስገነ ይኹን። እግዚኣብሔር ናይ ኣብርሃም ድኻም ይርዳእ እዩ። ኣነ እቲ ኩሉ ዝኽእል እየ ኸዓ ነብርሃም መልሲ እዩ ነይሩ። መልሲ እዩ ነይሩ። ስለምንታይ? ኣብርሃም ኣነ ኣሪገ፣ ሰበይተይ ከዓ ኣሪጋ እያ ክብል ሓቁ እንድዩ? ሓቂ እዩ። እሱ እዩ ዝፈልጥ። እሱ እቲ ባህርያዊ እዩ። እግዚኣብሔር ዝወሰኖ ዕድመ እዩ። እግዚኣብሔር ዝገበሮ ነገር እዩ። እሱ ምስኡ ተሰማሚዑ እዩ ኣሪገ እየ ዝብል ዘሎ። እግዚኣብሔር ግን ኣነ እኮ እቲ ኩሉ ዝኽእል እየ። እርጋን ዝመደብኩ ኣነ ግን ንእርጋን ከዓ ከጠጥዕ እኽእል እየ፣ ከለምልም እኽእል እየ፣ ክምልእ እኽእል እየ። ከኣል ኩሉ እየ እኮ ኣነ ኣብርሃም እዩ ዝብሎ። ስለዚ እዚ ከምዘይ ምእማን ኣይቆፀሮን እግዚኣብሔር፣ ከምዘይ ምእማን ኣይቆፀሮን። እኳ ደኣ ኣረዲኡ ናብ ምርዳእ፣ ኣረዲኡ ናብ እምነት ከምፅኦ ከሎ ኢና እንርኢ ኣብዚ ብትዕግስቲ፣ እግዚኣብሔር ዝተመስገነ ይኹን። ምኽንያቱ ኣብርሃም፣ እንታይ ኢሉ ነይሩ? ምናልባት እቲ ናይ እስማኤል ምውላድሲ እሱ ደኾነ ኸውን ናይ ተስፋ ፍጻሜ ዝብል፣ ሓሳብ ነይርዎ ክኸውን ይኽእል። ሓንቲ ጥቕሲ ከንብበልኩም እየ። ካብ ፍቕዲ 15 ጀሚርና እንተርኢናዮ፣ ኣምላኽ ድማ ነብርሃም ሰበይትኻ ሳራይ ስማ ሳራ ደኣ እዩ እምበር ስማ ሳራ ኢልካ ኣይትጸውዓያ። ክባርኻ እየ፣ ካብኣ ድማ ወዲ ክህበካ እየ። ክባርኻ እየ፣ ህዝብታት ከኣ ክትከውን እያ። ነገስታት ህዝብታት እኳ ደኣ ካብኣ ክኾኑ እዮም በሎ። ሽዑ ኣብርሃም ብገጹ ተደፊኡ፣ ስሒቑ ድማ ብልቡ፣ ንወዲ 100 ዓመት ዶ ወዲ ይውለደሉ? ሳራ ጓል 90 ዓመት ከ ትወልድ ዶ በለ። ኣብርሃም ድማ ንኣምላኽ እስማኤል ግዳ ኣብ ቅድሜኻ እንተዝነብር በሎ። እስማኤል ግዳ ኣብ ቅድሜኻ እንተዝነብር። ረአዩ፣ እቲ ካብ 15 ንቕድሚት ዝነበረ ተስፋታት ከምዚ ንጹር ኣይኮነን። ኣብዚ ግን ሳራ ሰበይትኻ ወዲ ክትወልደልካ እያ ኢልዎ። ንጹር ዝኾነ ነገር ካብ ካልእ ኣይኮነን። ሳራ ምስኡ ኸዓ ኺዳን ክኣቱ እየ ኢሉ። ኣብርሃም ሕጂ እውን ክስሕቕ ከሎ ኢና ንርኢ። ዓብሊልዎ እቲ ዘለዎ ነገር ማለት እዩ። እስማኤል ደኣ ኣብ ቅድሜኻ። ግን እግዚኣብሔር ከኣ ብትዕግስቲ እንታይ ክብሎ ከሎ ንርኢ። ፍቕዲ 19፣ ኣምላኽ ከኣ በለ ኣይፋሉን፣ ሰበይትኻ ሳራ ደኣ ወዲ ክትወልደልካ እያ፣ ስሙ ድማ ይስሐቅ ከተውፅኣሉ ኢኻ። ኪዳነይ ከኣ ምስኡን ብድሕሪኡን፣ ምስ ዘርኡን ክገብር እየ። እግዚኣብሔር ሕጂ ካብ ወዲ ናብ ሽም ክኸይድ ከሎ ንርኢ። ሕጂ ተስፋታትና፣ እግዚኣብሔር ዝሃበና ተስፋ ጀነራል ዝኾነ ነገር፣ እግዚኣብሔር ግን ከምዚ ፕሮግረሲቭ ዝኾነ ወይ እውን እናቐጸለ እናበርሀ ዝኸይድ ምግላጽ ኣለዎ። እሞ ኣብዚ እንኮላይ ሽሙ እስማዒል ኣይኮነ። እስማዒል ክባርኾ እየ ሕራይ፣ ካባኻ ስለ እተወልደ ክባርኾ እየ ንዕኡ እውን። ግን ብኡ ይትዕገብ። ካልእ ኣሎ። እቲ ቀዲመ ዝበልክዎ ወዲ ተስፋ ይስሐቅ ክወፅእ እዩ ካባኻ። እግዚኣብሔር ይመስገን። ይስሐቅ ካብ ሳራ ክወፅእ እዩ። ኣምላኽ ዝተመስገነ ይኹን። እግዚኣብሔር ጥራይ ኣይኮነን ብሓድሽ ሽም ተገሊጹ፣ ብሓድሽ ባህሪ ተገሊጹ። እግዚኣብሔር ነብርሃምን ንሳራን እውን ታሪኾም ዝቕየር ናይቲ ተስፋ ፍጻሜ መረጋገጺ ዝኾነ ነገር ሽሞም ክቕይረሎም ከሎ ንርኢ። ነብራም ኣብርሃም ክብሎ ከሎ፣ ኣቦ ብዙሓት ክብሎ ከሎ፣ ኣቦ ነገስታት ክብሎ ከሎ፣ ንሳራ ኸዓ ልክዕ ከምኡ። ነቲ ዘየለስ ከም ህልው ዝቖጽር እግዚኣብሔር። እግዚኣብሔር ሰብ ተስፋ ኣብ ዝቐበጸሉ ሓድሽ ምዕራፍ ይኸፍት። ሓድሽ ምዕራፍ። ኣምላኽ ምዃኑ እባ ኸርኢ። ኩሉ ሳዕ እኮ ናይ እግዚኣብሔር ግብሪ ምስ ኣእምሮ ሰብ ዝሰማማዕ ተሳንዩ ዝኸይድ ጥራይ እኮ ኣይኮነን። ኣምላኽ ኣምላኽ ዘብሎ ልዕሊ ተሓሳስባና ነገራት ክገብር ከሎ እዩ። ክብሪ ንስሙ ይኹን። ስለዚ ኣብ ህይወትካ ሓድሽ ምዕራፍ ክኸፍት ይከኣሎ እዩ። ይኽእል እዩ። ጽውዕ እንዲኻ፣ ጽውዕቲ እንዲኺ። ይኽእል እዩ እግዚኣብሔር። ኣምላኽ ዝተመስገነ ይኹን። ስለዚ እግዚኣብሔር ኣስዒቡ ዝበሎ እንታይ እዩ? ኣነ እቲ ኩሉ ዝኽእል ኣምላኽ እየ ምስ በሎ፣ ኣብ ቅድመይ ተመላለስ ኢሉ። ኣብ ቅድመይ ተመላለስ ማለት እግዚኣብሔር ስቕ ኢሉ ማለት እግዚኣብሔር የለን ማለት ኣይኮነን። ሰማይን ምድርን ዝመልእ ኣምላኽ እዩ እሱ። ኣሎ ኩሉ ሳዕ። ስለዚ እንታይ እዩ ዝብሎ ዘሎ? ኣብ ቅድመይ ተመላለስሲ ኩሉ ሳዕ የርእየካ እሞ ኣነ ርእየካ ከም ዘለኹ ፈሊጥካ ተመላለስ። ሕጂ ሓደ ሓደ ግዜ እኮ ንብሎ ነገር ኣሎ። ቧ፣ ሰብ ከ እንታይ ይብለኒ? ሰብ ተረኣየስ እንታይ ይብለኒ ንብሎ ነገር ኣሎ። ኣብ ቅድሚ ሰብ ክንኮኖ፣ ክንገብሮ፣ ክንክደኖ ዘይንደሊ ነገራት ኣሎ ሓደ ሓደ ግዜ። ብዓብዩ ግን እግዚኣብሔር እኮ ይርኢ እዩ። እግዚኣብሔር ይርኢ እዩ። ስለዚ ኣነ ርእየካ ኣለኹ እሞ ኣብ ቅድመይ ተመላለስ ክብሎ ከሎ ከም ፍቓደይ። ሕጊ እኮ ኣይነበረን ሽዑ፣ ዝሕልዎ ሕጊ እኮ ኣይነበረን። ተን ዝሰምዐን ድምፂ፣ ተን ዝተቐበለን ተስፋ ወይ ከዓ ብሕልንኡ፣ እግዚኣብሔር ብሕልንኡ ብዝድርኾ ነገር እንተዘይኮይኑ፣ ኣብርሃም ዝኽሰሰሉ እኮ ዝጠሓሶ ሕጊ እኮ ወይ ዝጥሕሶ ሕጊ እኮ የለን፣ ተዋህቦ ሕጊ ይነበረን። ስለዚ ኣብዚ ኣብ ቅድመይ ተመላለስ ፍጹም ከኣ ኩን ክብሎ ከሎ፣ እቲ ኣብ ቅድሚኡ ምምልላሱ እዩ ፍጹም ዝገብሮ፣ ካልእ ኣይኮነን። ኣብ ቅድሚ እግዚኣብሔር እቲ በእምርኡ፣ ብልቡ፣ ብውሽጡ ንእግዚኣብሔር እናዘከረ፣ ንእግዚኣብሔር እናሓሰበ፣ እግዚኣብሔር እኮ ኣሎ ምሳይ እናበለ ዝነብሮ ናብራ፣ ንሱ እዩ ናብ ፍጽምና ዘብጽሖ። ኣምላኽ ይመስገን። ቀጺሉ እንታይ እዩ ዝብለና ዘሎ? እቲ ኪዳን ወይ ኪዳነይ ይብል ኣሎ። እዛ ኪዳነይ ትብል ቃል ኣብዛ ክፍሊ እዚኣ እንተሪኢኹማ ሸሞንተ ግዜ ተጠቒሳ ኣላ። ስለዚ ሲ እግዚኣብሔር ክሳዕ ክንደይ እቲ ዝዓበየ እጃም ከም ዝወስድ ኪዳን ከጽንዕ ማለት እዩ። ኪዳነይ ኣብ መንጎየን ኣብ መንጎኻን ከቕውም እየ፣ ኪዳነይ ከጽንዖ እየ። ብፍላይ እታ ፍቕዲ 4 ኸኣ እንተርኢናያ፣ እንታይ ይብል? ኣነስ ኪዳነይ ምሳኻ እዩ። ኣምላኽ ይመስገን። ኪዳነይ ምሳኻ እዩ። ኣነ እኮ ኣይጠለምኩኻን፣ ዋላ ስቕ ተበልኩ፣ ዋላ እኳ ድምፀይ ተዘየስማዕኩ፣ ኣነ እኮ ኣብ ኪዳነይ እየ ዘለኹ። ካልእ ሰብ እኮ ብጀካኻ ኣይሓሰብኩን። ነቲ ዝሓሰብክዎ፣ ነቲ መዲበዮ ዘለኹ ቅዱስ ዘርኢ መትዓይተይ እኮ ንስኻ ኢኻ፣ ኪዳነይ እኮ ምሳኻ እዩ። ዘገርም ነገር እዩ። እግዚኣብሔር ኣይልወጥን እዩ። እግዚኣብሔር ከም ዝበሎ ዝርከብ ኣምላኽ እዩ። ክብሪ ንስሙ ይኹን። እግዚኣብሔር ከም ዝበሎ ዝርከብ ኣምላኽ እዩ። ኣምላኽ ዝተመስገነ ይኹን። ሎሚ እዚ ክፍሊ እዚ ክንሓስብ ከለና፣ ምናልባት ቅድሚ ናብኡ ምኻደይ፣ ሓንቲ ከም ግዴታ ወይ እውን ሓንቲ ከም ኮንዲሽን እግዚኣብሔር ዝሃቦም ነገር እንተ ነይራ፣ ግዝረት ንውሉድ ወለዶኻ ኢሉ። ነዚኣ ኸኣ ቀልጢፉ ኣብርሃም ክገብራ ከሎ ኣብቲ መወዳእታ ምዕራፍ ንርኢ። ስለዚ እቲ ግዝረት እንታይ እዩ? እቲ ግዝረት ምልክት እዩ። ከምዚ ጥምቀት ክርስቶስ ዝገበረልና ንምርኣይ፣ ክርስቶስ ንዝገበሮ ነገር ምስኡ ንምትሕብባር ንወስዶ። እቲ ግዝረት ከኣ ንእስራኤላውያን፣ ግዝረት ከኣ ንኣብርሃም፣ እቲ ብልቡ ኣምላኽ ዝበሎ ኣሚኑ ምስ ኣምላኽ ምትሕብባሩ መርኣያ መግለጺ ደኣ እምበር፣ እቲ ግዝረት ንበይኑ ዝገብሮ ነገር የብሉን። ብዝኾነ ግን ኣብርሃም ተኣዚዙ፣ ዘርኡ ኸኣ እዘዙ ነይሮም። እነሀለ ኸኣ እግዚኣብሔር ንእስራኤል፣ እግዚኣብሔር ነቲ ዝቕጽል ወለዶ ክሳብ ሕጂ ሕጊ ዘለኣለም እዩ ዝብል ኣብዚ። ሕጊ ዘለኣለም፣ በቃ፣ ኖ፣ ኖ፣ ኪዳን ዘለኣለም ከም ዝኣተወ እግዚኣብሔር ንርኢ። ክሳዕ ሕጂ እስራኤል ካብ ህዝባ ኣይትበዝሕን። እስራኤል ብጸላኢ ተኸቢባ ከላ ግን ትነብር ኣላ። እስራኤላውያን ንእግዚኣብሔር ምቹኣት ኮይኖም ኣይኮኑን፣ ኣሸገርቲ እዮም። ግን እቲ ምስ ኣብርሃም፣ ምስ ይስሐቅ፣ ምስ ያዕቆብ ዝኣተዎ ኪዳን ከጽንዕ ምእንቲ፣ ናቱ ናይ እሙንነት መግለጺ ግን እስራኤል ትነብር ኣላ፣ ክትነብር እያ ኸኣ። እግዚኣብሔር ዝተመስገነ ይኹን። ሕጂ ረኣዩ፣ ኣምላኽ ክጽውዓካ ክብረት እዩ። እግዚኣብሔር ነታ ዝጸውዓ ነፍሲ ይዕገሳ፣ ይጾራ፣ የታትያ፣ ይባርኻ፣ ይድግፋ። ንኣብርሃም ከኣ ከምኡ እናደገፈ ክመርሖ፣ ክባርኾ ከሎ ኢና ንርኢ። ሎሚ ካብዚ ናይ ኣብርሃም ነገር እንታይ ኢና እንርኢ? ናይ እግዚኣብሔር ከኣል ኩለነት ኣብ ኩሉ መዳይ ህይወትና ንዘክር። ብምንታይ ንሓልፍ ኣለና? ምንታይ ኩነታት ኣለና? ኣብ ሃገርና እንታይ ኣሎ? ኣብዚ ምድሪ እንታይ ኣሎ? ሎሚ እውን ናይ እግዚኣብሔር ከኣል ኩለነት ንዘክር። እግዚኣብሔር ኤልሻዳይ እዩ። እዚ ኣምላኽ እዚ ከዓ ኣምላኸይን ኣምላኽኩምን እዩ። ንሕና ኣብኡ ንደገፍ፣ ኣብኡ ምድጋፍና ጥራይ ሓይሊ እዩ ዝኾነና፣ እምነት እዩ ዝኾነና፣ ትብዓት እዩ ዝኾነና። ኣምልኾ እዩ ድማ። እግዚኣብሔር እኮ ከኣል ኩሉ እዩ ኢልካ ብኣፍካን ብልብኻን ደው ክትብል ከለኻ ኣምልኾ እዩ ንእግዚኣብሔር። ሰባት ክናወፁ፣ ሰባት ክጭነቑ ከለዉ እግዚኣብሔር እኮ ኩሉ ዝኽእል ኣምላኽ እዩ። ድንገት ተገሊጹ እኮ ነዚ ዘሎ ነገር ከም ዘይነበረ ክገብሮ ክእል እዩ ወይ ክቕይሮ ክእል እዩ ኢልካ ክትእመን ከለኻ እግዚኣብሔር ባህ ይብሎ። ምስቲ ባህሪ ትሰማማዕ ስለ ዘለኻ እግዚኣብሔር ዝተመስገነ ይኹን። ስለዚ ሎሚ ኣብ ትጽቢት ዘለና፣ ሎሚ ብስቕታ ንሓልፍ ዘለና፣ ኣብ መሐለዊና ደው ክንብል፣ ብጸሎት ኣብ ቅድሚኡ ክንጽበ፣ ንእግዚኣብሔር ክብሪ እናሃብና ክንጽበ፣ እዚ ፍቓድ ኣምላኽ እዩ። እግዚኣብሔር ኣብታ ዝመደባ ሰዓት ድንገት ክግለጽ እዩ። እግዚኣብሔር ዝተመስገነ ይኹን። ክግለጽ እዩ ብቲ ናቱ ምዱብ ግዜ። እግዚኣብሔር ዝተመስገነ ይኹን። እስኪ ክንጽሊ ኢና። ኣምላኽ ይመስገን። ሃሌሉያ። እስኪ ብጸሎት ከለና ሓንቲ መዝሙር ክንዝመር ኢና። እግዚኣብሔር ይመስገን። ብጸሎት መንፈስ ኮይንና ኣምላኽ ክዝክረካስ ክንደይ ይጥዕም፣ ክንደይ ይጥዕም፣ ዝኣተዎ ይጠልም፣ ብተስፋ ንዝጽበይዎ ኩሎም፣ ብእልልታ ምድሓን ይመልእ ደንቢኦም፣ ብእልልታ ምድሓን፣ ብእልልታ ምድሓን ይመልእ ደንቢ። ኣምላኽ ክዝክረካስ፣ ክዝክረካስ ክንደይ ይጥዕም፣ ክንደይ ይጥዕም፣ ዝኣተዎ ኪዳን ዘይጠልም፣ ብተስፋ ንዝጽበይዎ ኩሎም፣ ብእልልታ ምድሓን ይመልእ ደንቢኦም። ኣምላኽ ክዝክረካስ፣ ኣምላኽ ክዝክረካስ ክንደይ ይጥዕም፣ ክንደይ ይጥዕም፣ ዝኣተዎ ኪዳን ዘይጠልም፣ ብተስፋ ንዝጽበይዎ ኩሎም፣ ብእልልታ ምድሓን ይመልእ ደንቢኦም። ኣምላኽ ንባሪኡ ሰሓጊሩለይ፣ ኣሰይ፣ እልልታ ፈልፊለን ከናፍረይ፣ ሓጎስ መሊእዎ ውሽጢ ልበይ፣ ኣሰይ፣ ክዝምር ከመስግን ንፍትወይ፣ ንፍትወይ ኣምላኽ። ኣምላኽ ሰሓጊሩለይ፣ ኣሰይ፣ እልልታ ፈልፊለን ከናፍረይ፣ ሓጎስ መሊእዎ ውሽጢ ልበይ፣ ኣሰይ፣ ክዝምር ከመስግን ንፍትወይ፣ ንፍትወይ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ዝተመስገነ ይኹን። እግዚኣብሔር ተስፍኡ ዝፍጽም ኣምላኽ እዩ። እግዚኣብሔር ዝዝክር ኣምላኽ እዩ። እግዚኣብሔር ኪዳኑ ዘይጠልም ኣምላኽ እዩ። እግዚኣብሔር ዝተዛረቦ ዝገብር ኣምላኽ እዩ። እግዚኣብሔር ኣብቲ ዝበሎ ዝርከብ ኣምላኽ እዩ። እግዚኣብሔር፣ ኣቱም ዘርኢ ያዕቆብ፣ ኣነ እግዚኣብሔር ኣይልወጥን እየ እሞ፣ ኣይጠፋእኩምን ዝበለ፣ ቃሉ ዘይልወጥ፣ ተስፍኡ ዘይልወጥ፣ ምኽሩ ዘይልወጥ፣ ሓሳቡ ዘይልወጥ፣ ንስኻ ግና ከም ቀደምካ ኢኻ። ዓመታትካ እውን ከቶ ኣይውዳእን። ውሉድ ባሮትካ ክነብሩ፣ ዘርኦም እውን ኣብ ቅድሜኻ ክጸንዕ እዩ። ሃሌሉያ። ግናኸ ትጽቢትና ምድራውን ስጋውን ዘይኮነስ፣ ትጽቢትና ናይ ህይወት ነገር ይኹን። ትጽቢትና ናይ ፍቓድ ኣምላኽ ነገር ይኹን። ትጽቢትና መንግስቱ ናይ ምስፋሕ ነገር ይኹን። ሃሌሉያ። ካልእ ኩሉ ኣብዛ ምድሪ ንደልዮ ግዝያዊ እዩ። ካልእ ኩሉ ኣብዛ ምድሪ ንህንጠየሉ ሓላፊ ሓዲግናዮ ንኸይድ እዩ። እቲ ዘለዓለማዊ ዓስቢ ዘለዎ ግና እቲ ናይ እግዚኣብሔር ነገር እዩ። እቲ ናይ ህይወት ነገር እዩ። እቲ ናይ ጽድቂ ነገር እዩ። እቲ ናይ ቅድስና ነገር እዩ። እቲ ንፍቓዱ ናይ ምንባር ነገር እዩ። እቲ ንዕኡ ናይ ምኽባር ነገር እዩ። እቲ ንዕኡ ናይ ምግልጋል ነገር እዩ። ሃሌሉያ፣ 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 ሃሌሉያ። ኣሜን። ሰዓቱ ኪዳን ዘይጸልም፣ ተስፋ ንዝጽበዩ ኩሎም ብእልልታ ምድሓን ይመልእ ደንብዩ። ተስፋ፣ ብተስፋ ንዝጽበዩ ኩሎም ብእልልታ ምድሓን ይመልእ ደንብዩ። ሃሌሉያ። ክንደይ ይጥዕም፣ ክንደይ ይጥዕም፣ ዝኣተዎ ኪዳን ዘይጸልም፣ ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንብዩ። ተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንብዩ። ሃሌሉያ። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽ፣ እንሆ በዛ መዓልቲ እዚኣ ኸኣ እስኻ እሙን ምዃንካ፣ እስኻ ኪዳንካ እተጽንዕ፣ እስኻ ኸኣ ዘይትሓድግ ዘይትጥንጥን፣ እስኻ ኸኣ እግዚኣብሔር ኣምላኽ ዝሃብካዮ ተስፋ እትዝክር፣ ንምፍጻም እውን እትተግህ ኣምላኽ ምዃንካ፣ ካብ ህይወት ኣብርሃም እግዚኣብሔር እንሆ ነጊርካናን ምሂርካናን መኺርካናን ኣለኻ እሞ እግዚኣብሔር ነመስግነካ ኣለና። ከምቲ ምስ ኣብርሃም ዝነበርካዮ ሎሚ እውን ምሳና ከምኡ ስለ ዝኾንካ፣ እግዚኣብሔር ስለ ዘይትልወጥ፣ ሓሳብካ ንኣና፣ ሓሳብካ ንህዝብኻ ኩሉ ሳዕ ሓሳብ ደሓን ስለ ዝኾነ፣ መፈጸምታን ተስፋን ዘለዎ ስለ ዝኾነ፣ እግዚኣብሔር ኣምላኽ ፍጻሜና ከተጸብቕ፣ በዚ ንሓልፎ ዘለና ኩሉ ክንሓልፍ ስለ ዝፈቐድካ፣ እግዚኣብሔር ነመስግነካ ኣለና። ኣባና ሰናይ ግብሪ ዝጀመርካ ኣምላኽ፣ ክሳዕ መወዳእታ፣ ክሳዕ ምግላጽ ወድኻ ኢየሱስ ከኣ ክትፍጽሞ፣ ክትምልኦ፣ ከተጸብቖ ይከኣለካ እዩ እሞ ክብሪ ንህበካ ኣለና። እንቋዕ ናትካ ኾንና እግዚኣብሔር ኣምላኽ። እንቋዕ ጓሳና ንስኻ ኾንካ እግዚኣብሔር ኣምላኽ። እንቋዕ ኣዒንትኻ ኩሉ ሳዕ ዝጥምታና ኾና እግዚኣብሔር ኣምላኽ። እንቋዕ መንበሪና ንስኻ ኾንካ እግዚኣብሔር ኣምላኽ። እንቋዕ ትሓልየልና ኣቦ ሃለኻና እግዚኣብሔር ኣምላኽ። እንቋዕ ነፍስና ባና ጥራይ ኣይተረፈት እግዚኣብሔር ኣምላኽ። እግዚኣብሔር ኣምላኽ ክብሪ ንህበካ ኣለና። ላዕሊ ብሰማይ ኣብዚ እውን ኣብ ምድሪ ከማኻ ዝበለ ኣምላኽ የለን። ብሩኽ ኣምላኽ፣ ብሩኽ ኣምላኽ ኢኻ እሞ ነመስግነካ ኣለና። ንሽምካ ንባርኾ ኣለና እግዚኣብሔር። ንሽምካ ንውድሶ ኣለና እግዚኣብሔር። ንሽምካ ልዕል ነብሎ ኣለና እግዚኣብሔር። ንሽምካ ነመስግኖ ኣለና እግዚኣብሔር። እግዚኣብሔር ሰናይ ኢኻ፣ ሰናይ ከኣ ትገብር ስለ ዘለኻ፣ ንነፍሲ ወከፍና ሰናይካ ስለ ዝበዝሓልና፣ ሰናይ ካብ ህይወትና፣ ሰናይ ካብ ቤትና ስለ ዝጸንዐ፣ ሓለዋ ካብ ዙርያና ስለ ዘይተፈልየ፣ ኣብ ምውጻእ ኣብ ምእታውና ንስኻ ትጥንቀቐልና ስለ ዘለኻ፣ እግዚኣብሔር ስለቲ ንኣና ዝዓዘዘን ዝጸንዐን ምሕረትካ ነመስግነካ ኣለና። እግዚኣብሔር ኣምላኽ፣ በዛ መዓልቲ እዚኣ ተስፋ ንዝቐበጸት ነፍሲ ምሕዳስ ስለ ዝኾነ እግዚኣብሔር፣ ንዝደነነት ነፍሲ ምቕናዕ ስለ ዝኾነ እግዚኣብሔር፣ ንዝደቀሰት ምብርባር ስለ ዝኾነ እግዚኣብሔር፣ ኣለኹ ስለ ዝበልካና እግዚኣብሔር ነመስግነካ ኣለና። ክብሪ ብሰማይን ኣብ ምድርን ንዓኻ ይኹን ኣቦ። በዛ መዓልቲ እዚኣ ዘገልገሉና ቅዱሳን ኩሎም ብጎይታ ብኢየሱስ ስም ብሩኻት ይኹኑ። ጸጎኦም መመሊሱ ይዕዘዝ። መመሊሶም እሙናት ይኹኑልካ። መመሊሶም እግዚኣብሔር ኣምላኽ ኣብ ቅድሜኻ ዝመላለሱ፣ ፍጽምና ኸኣ ዝመላለሱ ይኹኑልካ እግዚኣብሔር ኣምላኽ። ጎይታይን ኣምላኸይን ንህዝብኻ ኸኣ ብጎይታ ብኢየሱስ ስም ንስኻ ባርኽ። ገጽካ ዝደልዩ፣ ሽምካ ዝጽውዑ፣ ብሽምካ እተጸውዑ ኩሎም ብጎይታ ብኢየሱስ ስም ዝተባረኹ ይኹኑ። ኣብ መሐለዊኦም ደሊኻ ትረኽቦም እግዚኣብሔር ይኹንልካ። ኩሉ ሳዕ ኣቨይለብል ይኹንልካ። እግዚኣብሔር ኣምላኽ ስለ ዝሰማዕካና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ጎይታ የሱስ ይባርኩም። እግዚኣብሔር ይመስገን። እስኪ ቁሩብ መተንባህታ ኣለዋ። ድሕሪኡ ናይ በረኸት ጸሎት ጸሊና ክንከይድ ኢና። እግዚኣብሔር ዝተመስገነ ይኹን። ናይ ጾምን ጸሎትን ቅድም ኣተንቢሄ ኣለኹ። ኣብ ዝቕጽል ዓርቢ እባ ዝቕጽል ቀዳም ከምቲ ልሙድ መደብ መንእሰያት ኣሎ። እዚ ናይ መንእሰያት መደብ ናይ መንእሰያት ጥራይ ኣይኮነን፣ ናይ ቤተ ክርስቲያን መደብ እዩ መሰረቱ። ስለዚ ኩላህና መንእሰያት ኣብዚ ናይ መንእሰያት ቀዳም ቀዳም ሰዓት 6 ዝጅምር ብምክፋል እግዚኣብሔር ብዝሃበና ጸጋ ክነገልግል፣ በቶም ናይ ኣሕዋትና ጸጋ ከኣ ክንግልገል፣ መመሊስና ከኣ ነዚ ናይ መንእሰያት ኣገልግሎት ከኣ እጃምና ብምብርካት ከኣ ከነበርትዖ ከነጽንዖ ከኣ ቤተ ክርስቲያን ሓደራ ትብል። ካልእ ዝኾነ ክፍሊ ኣገልግሎት ንዝህልዎም መደብ ምእኩል ብዝኾነ ብቤተ ክርስቲያን ኣቢሉ ክንገር ጽቡቕ እዩ። ቤተ ክርስቲያን ንዓኻትኩም ደገፍ እያ። ብኸምዚ ክትርእይዎ፣ ምናልባት ከኣ ምድርራብ ከይህሉ፣ እቲ ሓደ ናቱ በዚ ነጊሩ፣ እቲ ሓደ ከኣ በቲ ክደራረብ እውን ክተናኸፍ እውን ስለ ዝኽእል፣ ምእኩል ክኸውን ጽቡቕ እዩ። ስለዚ ሚኒስትሪታት ንዘለኩም ኣገልግሎት ንትገብርዎ ነገር ምእኩል ብዝኾነ መገዲ ክሓልፍ ሓደራ ንብል። ቀዳማይ ክገብሮ ዝግብኣኒ፣ ምናልባት ኣጋይሽ ኣብ መንጎና እንተለኹም፣ ንመጀመርያ ግዜ ዝመጻእኩም፣ ንኣኻትኩም ዕድል ክህብ እደሊ። ሰላም ክትብሉና፣ ሰላምኩም ክንቅበል፣ ኣጋይሽ ተለኹም። እሺ፣ እታ ድሕሪት ኣሎ። ሕራይ ሓውና፣ ሽምካ፣ ካበይ መጺእካ? ነግረና ኢኻ። እግዚኣብሔር ይባርክካ። ሕራይ፣ ናትናኤል በረኸት እበሃል፣ ካብ ማኒቶባ፣ ካብ ዊኒፔግ እየ መጺአ። Thank you። እሺ። እንኳዕ ደሓን መጻእካ ናትናኤል፣ ጎይታ የሱስ ይባርካ። ኣምላኽ ይመስገን። እግዚኣብሔር ዝተመስገነ ይኹን። ሕራይ፣ ካልእ ስሩዕ መደባት ናይ ባይብል ስተዲ ኣብ ምብራቕ ዘሎ፣ ምዕራብ ዘሎ ኣብ ቦትኡ እዩ፣ ኣቲና እውን ንሳተፍ። ዓርቢ ዓርቢ ኸዓ ስሩዕ ናይ ጸሎትን ናይ ትምህርትን ግዜ ኣሎ። ብዙሕ ነገር ኢና ንመሃር ዘለና። ኣየምልጥኩም። ሰዓት 7 ጅምር፣ ሰዓት 9 ኸዓ ዝውድእ መደብ ኣለና። ተረኸቡ። እግዚኣብሔር ይባርኩም። ኩላህና ተሲእና ክንጽሊ ኢና። እግዚኣብሔር ይመስገን። ኩላህና ንተስእ። ሃሌሉያ። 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 እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም። ብሰላም ኪዱ።